እንደ እግዚአብሔር፣ ከም እግዚኣብሔር ዝበለ ኣምላኽ የለን። ኣሜን። ባህ ዝብለና ኩሉ ግዜ መጽሓፍ ቅዱስ ዝዛረቦ፣ ብጎይታ ኩሉ ሳዕ እንታይ ግበሩ? ተሓጎሱ። ኣገይ? ብጎይታ እንታይ ኩኑ? ኩሉ ሳዕ እንታይ ግበሩ? ተሓጎሱ። ምኽንያቱ ሓጎስ እግዚኣብሔር ካባታይኩም እዩ፣ ሓይልኹም እዩ ኢለና። እግዚኣብሔር ይመስገን። ኩሉ ግዜ ብመን ክንሕጎስ ክንክእል ኣለና? ብጎይታ ክንሕጎስ ክንክእል ኣለና። ጓሂ እዛ ዓለም እዚኣስ እንታይ ይገብረና እዩ? ይቐትለና እዩ። እግዚኣብሔር ይመስገን። ክብሪ ንእግዚኣብሔር ይኹን። እንታይ ይበሃል ነይሩ? ገንዘብ፣ ምኽንያቱ ኢለ ክሰርሕ ኣነ። ገለ ሒዞ፣ ገለ ደሓን ንስኺ፣ ገለ ሰብ ይውሰዶ። ኣረክቦ እና ክብሪ ንእግዚኣብሔር ይኹን። ስለምንታይ ድሕሪ ኣሳይ ኮይነ ሳቡ ፎካስ ዝገብር እየ። ብጎይታ ኩሉ ሳዕ ተሓጎሱ ኢሉ ሃዋርያ ጳውሎስ። ሓቀይ? ብጎይታ እንታይ ግበሩ? ኩሉ ሳዕ እንታይ ግበሩ? ተሓጎሱ። ኣሜን። ብመን ተሓጎሱ? ብጎይታ ኩሉ ሳዕ እንታይ ግበሩ? ብምብላዕኩም፣ ብምስታይኩም፣ ብምምርዓውኩም፣ ብምውላድኩም፣ ፕላሶ ብምስራሕኩም፣ ማኪና ብምጥራይኩም ኣይበለን። ብጎይታ ኩሉ ሳዕ እንታይ ግበሩ? ተሓጎሱ። ስለምንታይ? እቲ ዘሎሲ ከም ዘየለ ከም ዝኸውን። ሓቀይ? እቲ ዘሎሲ ከመይ ከም ዝኸውን? ከም ዘየሎ ከም ዝኸውን። ጎይታ ግን ኩሉ ግዜ ኣሎ። ኣብ ምድሪ እንተለና ንዕኡ ኢና። ኣብ ሰማያት እንተኸድና እውን ንዕኡ ኢና። እንተሞትና እውን ንዕኡ ኢና። ብህይወት እንተለና እውን ንዕኡ ኢና። ኩሉ ግዜ ግና ብመን ተሓጎሱ ኢልና? ብጎይታ ኩሉ ግዜ ተሓጎሱ። ብጎይታ ክትሕጎስ እንተዘይክኢልካ፣ ኩሉ ግዜ ብናይ ምድሪ ክትኣትር ኣይትኽእልን ኢኻ፣ ሕጉስ ሰብ ክትከውን ኣይትኽእልን ኢኻ። ምኽንያቱ ናይ ምድሪ ነገር እንታይ ኣይኮነን፣ ኩሉ ግዜ ሓጎስ ኣይዘርኣልካን እዩ፣ ወይ ከዓ ዘለኣለማዊ ዝኾነ ሓጎስ ክህበካ ኣይክእልን እዩ። ግን ሃዋርያ ጳውሎስ ኣብ ቤት ማእሰርቲ ከሎ ነዚ ጽሑፍ እዚ ክጽሕፎ ከሎ ነዞም ፊልጲ፣ ኩሉ ሳዕ ብጎይታ እንታይ ኩኑ? ተሓጎሱ። እስኪ ተሓጎስ በልዎ። እንተ ውዲቕካ እውን ተሓጎስ በልዎ። እግዚኣብሔር ይመስገን። እንተ ተሓጎስካ ድማ ተሓጎስ፣ እግዚኣብሔር ይመስገን። እንታይ እቲ ምስጢርካ እንተኢሎምኻ ድማ፣ ሓደ ካባይ ክውሰድ ዘይክእል ጎይታ ጎይቶት ንጉስ ነገስታት ካብ ሙታን ዝተንስአ ኢየሱስ ወዲ ኣምላኽ ኣብ ህይወተይ ስለ ዘሎ። ኣሜን ንብል ሐዘኒ። ኣብ ህይወት መን ስለ ዘሎ? እቲ ጎይታ ጎይቶት ንጉስ ነገስታት ሞት ኣጥቂዑ ክሕዞ ዘይከኣለ ኢየሱስ፣ ተስፋና ድማ ኣብ መቃብር ዘይተረፈ፣ ምስኡ ድማ ኩሉ ተስፋና ሒዝዎ ዝተንስአ ኢየሱስ። ኩሉ ግዜ ብጎይታ እንታይ ኩኑ? ተሓጎሱ። ኣሜን ንብል ሐዘኒ። ሓጎስ እግዚኣብሔር እስኪ በሉ ሓይለይ እዩ። ኣሜን ንብል ሐዘኒ። ኩሉ ግዜ ነፍስና ብጎይታ ክትሕጎስ ከላ ሞራልና፣ ተስፋና፣ ዓቕምና፣ ጉልበትና፣ ጥዕናና። ተረዲኹም? ብጎይታ ክትሕጎስ ከላ ከይተረፈ ብጥዕናና እውን እንታይ እዩ? ሕልው እዩ። ጥዕናኻ ብምንታይ ሕልው ተልኩም? ኩሉ ግዜ ሕጉስ እንድሕር ኮንካ። ኩሉ ግዜ፣ ሓቀይ? ኢሎም ሓደ፣ ኩሉ ግዜ ዝደጋግም ሓደ እስራኤላዊ ሲ፣ ስለምንታይ ኢኻ ኩሉ ግዜ እትሕጎስ ኢሎም። ስለምንታይ ኢኻ ኩሉ ግዜ፣ ማለት ሲ፣ ሰይጣን ሲ፣ ኩሉ ቤተሰብካ ቀቲልዎ፣ ኩሉ ገንዘብካ ወሲድዎ፣ ሃብትኻ፣ ኩሉ ንብረትካ ወሲድዎ፣ ዓሌትካ ሙሉእ እውን ጸኒቶም እዮም። ስለምንታይ ኢኻ ኩሉ ግዜ፣ ንስኻ ድማ ኣብ ከቢድ ቤት ማእሰርቲ ኣለኻ፣ ስለምንታይ ትሕጎስ ኢሎም። ስለምንታይ ኢኻ ትሕጎስ? ኩሉ ግዜ እንታይ ትምስል ከላካ ሲ፣ ናይ ጓሂ ገጽ የብልካን ኢልዎ። ሰይጣን ዘለዎ ዘበለ እዩ ወሲዱ ኢሉ። ሓቀይ? ሰይጣን እንታይ ገይሩ ወሲዱ? ዘለዎ ዘበለ እንታይ ገይሩ ወሲዱ። ኣብ ውሽጠይ ዘሎ ሰላም ግን ኣየፍቅደሉን እየ ኢልዎ። ኣሜን ንብል ሐዘኒ። ኣብ ውሽጠይ ዘሎ ሓጎስ ግን እንታይ ይገብረሉ እየ? ኣፍቅደሉን እየ። ምኽንያቱ ኣብ ውሽጥኻ ዘሎ ሰላም ጥዕናኻ እዩ። ኣብ ውሽጥኻ ዘሎ ሰላም ሓይልኻ እዩ። ኣብ ውሽጥኻ ዘሎ ሰላም መጸናንዒኻ እዩ። ኣብ ውሽጥኻ ዘሎ ነገር ኩሉ ነገር እንታይ እዩ? ሃሌሉያ፣ ስም እግዚኣብሔር ተባረኸ እዩ። ኩሉ ነገር ንእግዚኣብሔር፣ ንእግዚኣብሔር። ብጎይታ ኩሉ ግዜ እንድሕር ተሓጒስና ሰላምና ሙሉእ እግዚኣብሔር ይመስገን። ጥዕናና ሙሉእ እግዚኣብሔር ይመስገን። ትኽክል ነገር ዕላማኻ ክትሃርም እንድሕር ኮንካ ብሎ ዘሎ ዕላማኻ እስኪ በሉ ክትሃርም እንድሕር ኮንካ እስኪ በሉ ብጎይታ ተሓጎስ። ጓሂ ኣብ ዘለዎ ህንጸት የለን፣ ዕቤት የለን፣ ለውጢ የለን፣ በረኸት የለን፣ ምትሳእ የለን። እቲ ኩሉ እንድሕር ኮንካ ጓሂኻ እንታይ ገብረካ እዩ? ጓሂኻ እስኪ በሉ መቑሕኻ እዩ፣ ማእሰርትኻ እዩ። ሰይጣን ብጎ እንታይ ገብረካ? ኣሲርካ ኦረዲ። ስለዚ ኩሉ ግዜ ሰይጣን ድማ እንታይ ይደሊ? ኩሉ ግዜ መዓልትና ዝጸልመተ፣ ኩሉ ግዜ መዓልትና ጓሂ ዝተመልኦ፣ ኩሉ ግዜ ጓሂና እንታይ ክኸውን? ጓሂ ዘለና ሰባት ክንኮን ይደሊ። ግን ብጎይታ እንታይ ግበሩ? ተሓጎሱ። እስኪ ጎይታ በሉ። ንምንታይ እዩ? ማርያም ግና ካብኣ ክውሰድ ዘይክእል እንታይ ገይራ ኣላ? ግዜ መሪጻ ኣላ፣ ሓርያ ኣላ። ሕርየት እዩ፣ እግዚኣብሔር ይመስገን። እንሓርዮ ጎይታ፣ ሃሌሉያ፣ ስሙ ይባረክ። ካብ ሙታት ዝተስአ፣ ተስፋና ዝኾነ። እንታይ ኢሉ? ብኣምላኽ እመኑ፣ ብኣይ ድማ እመኑ። ልብኹም ኣይሸበር፣ ልብኹም ኣይናወጽ። ኣብ ቤት ኣቦይ እንታይ ኣሎ? ብዙሕ መሓድር ኣሎ ኢሉ፣ እግዚኣብሔር ይመስገን። እንተ ዘየድሊ ግና እንታይ ምገበርክዎም? ምነገርክዎም። ሕጂ ግና ቤት ከዳልወልኩም ይኸይድ ኣለኹ። ናብቲ ኣነ ዘለኽዎ ድማ መጺአ ክወስደኩም እየ። ብጎይታ እንታይ ግበሩ? ኩሉ ግዜ እንታይ ግበሩ? ተሓጎሱ። ስለምንታይ? ቤት ኣቦ ስለ ዘለና፣ እግዚኣብሔር ይመስገን። ኣብዚ እንተለና ብጎይታ ኢና፣ እንተገዓዝና ድማ ናብ ቤት ኣቦና ኢና፣ እግዚኣብሔር ይመስገን። ስለዚ ኩሉ ግዜ ብጎይታ እንታይ ግበሩ? ተሓጎሱ። ኣሜን። እስኪ ተሓጎስ በልዎ። ተሓጎስ። ብጎይታ እንተዘይተሓጒስካ፣ እግዚኣብሔር ሲ ሕጉስ፣ ሕጉስ፣ ሕጉስ ሰብ ኮንካ ክትነብር ይደሊ። ሕጉስ፣ ኣይትጨነቑ። ብትበልዕዎ፣ ብትሰትይዎ፣ ብትኽደንዎ፣ ብሓላፊ ነገር ኣይትጨነቑ። ንመዓልታት ኣይግበራ፣ ጭንቀት ኣይኣኽላ። ክትውዳያ፣ ተዘይጨኒቕካ፣ ተዘይተጨነቕካሲ፣ እታ ክትከውን ትኽእልሲ ክትከውን እያ። ስለዚ ጭንቀት መፍትሒ ናይ ለውጢ ኣይኮነን። ጭንቀት እስኪ በሉ፣ መፍትሒ ናይ ለውጢ ኣይኮነን። ኣሜን። ሓጎስ ግን ለውጢ ኣለዎ። ስለምንታይ? ሕጉስ ሰብ እንታይ ይገብር እዩ? ብግቡኡ ነቲ ክሰርሖ ዘለዎ ይሰርሕ እዩ። ኣብ ወጥሪ ጭንቀት እንተለኻ፣ ኣብ ጓሂ እንተለኻ ግን ነቲ ክሰርሖ ዘለካ ኣይትሰርሖን ኢኻ። ምኽንያቱ ኩሉ መደባትካ፣ ልብኻን ኣእምሮኻን ኣበይ ዘሎ? ኣብቲ ዘጉህየካ ዘሎ ነገር እዩ። ስለዚ ብጎይታ እንታይ ኩን? ተሓጎስ። እግዚኣብሔር ይመስገን። ኣሜን። ብእግዚኣብሔር እንታይ ግበሩ? ተሓጎሱ ኢልና ኣለኻ ኣብ መዝሙር ዳዊት 37። ብእግዚኣብሔር እንታይ ግበሩ? ተሓጎሱ። ስልማ ልብኻ ደልየ ክህበካ እዩ፣ ክህበካ እዩ። ስለዚ ብኣምላኽ ትሕጎስ ከለኻ፣ ንስኻ ልብኻ ይህበካ፣ እግዚኣብሔር ይመስገን። ኣሜን። እስኪ ምርካብ ይፈልጥ እስኪ በሉ። ጽጋብ ይፈልጥ፣ ምስኣን ይፈልጥ፣ ኩሉ ግን እንታይ እዩ? በቃ ልሙድ እዩ። ብኩሉ ኩሉ እሱ ልሙድ እዩ፣ እግዚኣብሔር ይመስገን። ስለዚ በቲ ዘለኩም ጎይታ እንታይ ግበሩ? ባህ ኢልኩም ጎይታ ኣገልግልዎ፣ ባህ ኢልኩም ጎይታ ወድስዎ፣ ባህ ኢልኩም ጎይታ ኣመስግንዎ፣ እግዚኣብሔር ይመስገን። ኣሜን ማዘሪ። ዝኹሉ ዕድመ እዩ። ሃዋርያ ኣብዛ ዕለበት ናይ ኤፍሬም ሲ እንታይ ኢልና? ኤፍሬም ዘይተገልበጠ ቅጫ እዩ፣ ሓቀይ? ዘይተገልበጠ ቅጫ እዩ ማለት ዘይበሰለ ቅጫ እዩ ማለት ብኽልቲኡ ሓዊ ዘይጸረዎ ወይ ከዓ ዘይተገልበጠ ቅጫ ማለት ብኽልቲኡ እንታይ ዘይገበሮ? ሓዊ ዘይወቅዖ ማለት እዩ። ጓኖት ድማ እንታይ ገበርዎ ኢሉ? ሓይሊ በልዕዎ ኢሉ። ጓኖት እንታይ ገበርዎ? ሓይሊ በልዕዎ። ስለዚ እንታይ ገበረ ኢለና? ሓይሊ መን ከም ዝበልዐ ድማ እንታይ ገበረ? ኣይፈለጠን ኢሉ። ስሜት ድማ እንታይ ገበረ? ዘለል ኣበለ። ምስ ተፈለጠ ግና፣ ኣብ ካልእ ምዕራፍ እንታይ ኢለና? ምስ ተፈለጠ ግና ሰለፉ እንታይ ገበረ? እስኪ ወቕዕ በሉ። ድሕሪ ነዊሕ ግዜ ከድካ፣ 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 ከድካ ሲ፣ መታን ሰለፍካ ከይትወቅዕስ እንታይ የድልየካ? ብጎይታ ኩሉ ግዜ፣ ነፍሰይ ብጎይታ። That's why ዳዊት እንታይ ኢሉ? ነፍሰይ ስለምንታይ ተጨንቕኒ? እተገብረልኪ ሰናይ ኣይትረስዒ ኢሉ። ሓቀይ? ነፍሰይ ስለምንታይ ተጨንቕኒ? ስለምንታይ ትህውኽኒ? ስለምንታይ ገለመለ? ብዙሕ ነገር። ነፍስና ሲ ብንዝርዮ። ኣብ ነፍሲ ክንደይ ኣሎ? ሓሙሽተ ስምዒት ህዋሳት ኣሎ። ነፍስና እንታይ ትገብር እያ? ካብዞም ነፍሲ ኣብ ስጋና ዘሎ ሓሙሽተ ስምዒት ህዋሳት፣ ካብኡ እንታይ ትገብር? ኩሉ ሓበሬታት እንታይ ትረክብ? ድሕሪኡ በቲ ትርእዮ፣ በቲ ዝሰምዖ፣ በቲ ዘጋጥመካ ነገራት እንታይ ትገብር? ትጉሂ። ዳዊት ከኣ እንታይ ኢሉ? ነፍሰይ ስለምንታይ ተጨንቕኒ? ስለምንታይ ትህውኽኒ? ዝተገብረልኪ ሰናይ ኣይትረስዒ። እግዚኣብሔር ንብዘሎ ሓጢኣትካ ኣበሳኺ ይቕረ ኢሉልኪ፣ ንብዘሎ ሕማም ክፈውሽኪ፣ ንንእስነትኪ ከም ንስሪ ይሕድሶ፣ ብጽቡቕ ነገር የጽግበኪ። ብጎይታ እንታይ ግበሪ? ተሓጎሲ። እግዚኣብሔር ይመስገን። እስኪ ኣነ በሉ ሕጉስ ሰብ እየ። ሕጉስ ሰብ ኣሎ ዶ? ይዘምር ኢሉ። ኣብ ባሕሪ ዘለኸ ይጸሊ። ስለዚ ንኣምላኽ ክብሪ ኣይህብን እዩ። እንድሕር ደኣ ዘይተሓጎስካ፣ ኩሉ ግዜ ሓጎስ ዘይብልካ እንድሕር ደኣ ኮንካ፣ ንእግዚኣብሔር ክትህቦ ኣይትኽእልን ኢኻ። ክብሪ ክትህቦ ኣይትኽእልን ኢኻ። ብጓሂ ንእግዚኣብሔር ክብሪ ኣይትህቦን ኢኻ። ሕጉስ ሰብ ግና እንታይ ይገብር እዩ? ምስጋና ንእግዚኣብሔር የቕርብ። እግዚኣብሔር ይመስገን። ዝሕጎስ ሰብ እስኪ በሉ ኣይኣርግን እዩ። ካይትኣርጉ በዓል ካይትቐልጢፍኩም ተጠንቀቑ። ተጠንቀቑ። ሕጉስ ሰብ ኣይኣርግን እዩ። ገና ንስሪ፣ ከምዚ ናይ ንስሪ ኣኽናፉ እንዳሓደሰ እዩ ዝነብር። እግዚኣብሔር ይመስገን። ኣሜን። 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 ክብሪ ንኣምላኽ ይኹን። ኣነ እንታይ፣ ኣነ ኣይተረደንን፣ ግን ነገረ ገለ መልእኽቲ። ስለዚ እግዚኣብሔር ኣብ ውሽጠይ ሓዳር ግዜ ከምጽእ ከሎ፣ you know፣ በዚ ሲቹዌሽን ዘለኹም፣ በዚ ኩነታት ዘለኹም ሰባት ሕጉስ በሉ፣ ፍትሕ በሉ። ኣሜን። ኣሜን በሉ ዘሪ። ስለዚ ትምህርተይ ካልእ ግን ብጎይታ ኩሉ ሳዕ እንታይ ኩኑ? ሕጉስ። ኣይተሓጎስካን? ጽባሕ ሕጂ ተሓጎስ ጀምር። ንኹሉ ግደፎ። ንኹሉ ግደፎ። ስለምንታይ? ናይ ምድሪ ነገር እንታይ ይገብር? ኣወዳእኒ። የሱስ ሓንቲ ነገር ናበይ? ናብ ላዕሊ ጠምት እዩ። ኣብ ምድሪ ኣብ ታሕቲ ጠሚታ መዓት ዘሕልፍ ነገር ኣሎ። መዓት ዘሕልፍ፣ መዓት ዘርክብ ነገር ኣሎ። መዓት ዘሸትወካ ነገራት ኣሎ። ስለዚ ናበይ እንታይ ግበሩ? ናብ ላዕሊ ናብ ክርስቶስ እንታይ ግበሩ? ጠምቱ። ኣሜን። ክብሪ ንእግዚኣብሔር ይሁን። ኢየሱስ ክርስቶስ ጎይታ እዩ። እስኪ ኢየሱስ በሉ። ዘላለማዊ ካባይ ዘይውሰድ ገዚፍ ሕርያ እዩ። ዓብዪ ሕርያ እዩ። ኣሜን። ተሓሪሞ ኢልዎ ሓቀይ ንመን ከም ተገልግሉ እንታይ ግበሩ? ሕረዩ ኢልዎ ሓቀይ። ናብ እንታይ ኢሎም ኢያሱ እዚ ንመን ከም ተገልግሉ፣ ንመን ከም ትጽውዑ፣ ንመን ከም ትስዕቡ ሲ ሕረዩ ኢልዎ። ሕርየተይ እስኪ በሉ። ኢየሱስ ወዲ ኣምላኽ እዩ። ኣሜን። ብራዘሪ ዝሓረኽዎ ኢየሱስ እግዚኣብሔር ይመስገን። ኣይከሰርኩን በሉ እግዚኣብሔር ይመስገን። ክስራን ይስማዕካ ዘሎ ኣይከሰርካን። ስለምንታይ? ንሱ ዓስቡ ኩሉ ምስኡ ተገብር ሒዝዎ ክመጽእ እዩ። በቃ ዘድልየካ ዘበለ ዓስባ ዝገበርካ ኣብዚ ምድሪ እግዚኣብሔር ዋጋ ከብለካ እግዚኣብሔር ይመስገን። ናይ ክስራ ጉዕዞ ኣይከና። ብዘይ ኢየሱስ ነበርና ዕለት ግን ናይ ክስራን ዓመታት እዩ። ሓቀይ እንዴ? ከምኡ ድዩ ያዕቆብ? በቃ ኮንቶ ዕድሚሲ ንሰባት እንዳ ግዜ ኣሕሊፍዎ፣ ንላባን እንዳ ግዜ ኣሕሊፍዎ። ሽዑ ዕድሚ ተረኣየስ ኮንቶ ዓመታት ይብሎ በቃ። ናይ ዕድሚ ኩሉ ቆጺርዎሲ ንኩሉ ዕድሚ ዘሕለፈስ ንላባን ክግዜ ኣሕሊፍዎ። 20 ገለን ዓመት። ዓመታት ይኾን ተተወዳእዩ። ስለምንታይ? ኣብ እግዚኣብሔር፣ ኣብ ቤት ኣምላኽ ኣይኮነን ኣሕሊፍዎ ግዜ። ኣብ ቤት ኣምላኽ ኣይኮነን ኣሕሊፍዎ። ንሰባት ዝግዛእ ነገር፣ ንሰባት ላባን ዝሕጉሶ ነገር። ስለዚ ብጎይታ እንታይ ግበሩ? ተሓጎሱ። ባህ ኢልኩም ካብ እግዚኣብሔር እንታይ ግበሩ? ዘምሩሉ። ዝተሓጎሰ እንተሎ እንታይ ይግበር? ይዘምር። የምልኾ። ክብሪ ይሃቦ። እግዚኣብሔር ስሙ ይባረክ። ኣሜን። ብራዘሪ፣ ኣብ ቤት ኣምላኽ ጓሂ ዝበሃል የለን። ኣብ ቤት ኣምላኽ ሓዘን ዝበሃል የለን። ምስቁርቋር ዝበሃል የለን። ጓህን እህታን ድማ እስኪ በሉ። ትዘውሄካ እኮ ንዒ ኣደኖ። ሽዑ እንታይ ኣብዩ? ጓህን እህታን ድማ ካብ ቅድሚኦም እንታይ ክገብር እዩ? በጨው። በቃ፣ ካድም እዩ። እስኪ ካድም ይበሉ። ኣሜን። ኣይትጓየ፣ ኣይትሕዘን በቃ። ጓህን እህታን ክኸይድ ሓደ መዓልቲ እግዚኣብሔር ይመስገን። ክኸይድ እዩ እግዚኣብሔር ይመስገን። ኣሜን። ብራዘሪ። ምኽንያቱ ካብቲ ገንሸል ዝተላዕለ፣ ካብቲ ቁጥዑ ዝተላዕለ ሲ ዝዘውሄካ ኣብዚ ምድሪ እዚ ሲ የለን። እንታይ ኢሎም ሲ? ካብ ቁጥዐ እቲ ገንሸል ዝተላዕለ ሲ ነኽራን መጺኦም እንታይ ግበሩና ኢሎም? ንዑ ዕወትና ኢሎም። ሓቀይ? እንታይ ስለ ዝበሉ? ካብ ቁጥዐ ናይ ገንሸል ሲ ክብደትኩም ይሓይሽ። ኣኽራን ማለት ክቐልል ከይኮነ። ንኸረን መጺኦም እንታይ ግበረና ኢሎሞ? ንዓ መጺኻ ኣብ ልዕሌና እንታይ ግበር? ውደቕ ኢሎሞ። ካብ ምንታይ? ካብ ቁጥዐ ናይ ገንሸል ክገብሩ ክድሕኑ። ስለምንታይ? ኣኽራን ድማ ይኹኑ ዋላ ክሳይ ድማ ኩላቶም ድማ እንታይ ገብሩ ኢልና? ካብ ቁጥዐ እቲ ገንሸል እንታይ ገብሩ ኢሉ? ሃደሙ። ምኽንያቱ ደጋፍን ተደጋፍን ተታሒዞም እንታይ ገብሩ ኢሉ? ይወድቁ። በቃ ተደጊፍካ ዘለኻ የሱስ ተዘይኮይኑ ሒዝካ ዕዝር ክብል እዩ ሓደ መዓልቲ። ሒዝካ ዕዝር ክብል እዩ። ምኽንያቱ እሙን ኣይኮነን፣ እግዚኣብሔር ይመስገን እሙን ኣይኮነን። ክብሪ ንኣምላኽ። የሱስ ጎይታ እዩ። እስኪ የሱስ ጎይታ ይበሉ። ኢየሱስ ጎይታ እስኪ በሉ። ክቡር ዕንቁ እስኪ በሉ። ኣየጥፈን እዩ የሱስ። እንተዘይጠፊእካ ድማ ድለዮ። መብራህትኻ ጌርካ ውልዕ። ካብዛ ምሸት እዚኣ ኩሉ ንብረትካ ደርቢኻ ንየሱስ ኣብ ውሽጥኻ እንታይ ግበሮ? ድለዮ። እታ ሰበይቲ እንታይ ኢሉ? ነቲ ክቡር ዕንቋ ምስ ጠፍአቶስ እንታይ ኢልዋ? እንታይ ኢለና? በቃ መብራህታ ወሊዓሲ ኩሉ ንብረታ ገላቢጣ እንታይ ገበረቶ ኢሉ? ነታ ድሪማ መጨረሻ ረኺባታ፣ እግዚኣብሔር ይመስገን። ሽዑ ድማ እንታይ በለት ኢለና? ባህ ኢልዋ ተሓጎሰት። እግዚኣብሔር ይመስገን። እሱ ድማ የሱስ እዩ። ኣሜን ዶ ብራዘሪ? ያያያ። ዝሓለፈ ብዛዕባ እንታይ ኢና ርኢና? ፍቓድ ኣምላኽ ዝብል ኢና ርኢና። ወይ ከዓ እንታይ እዩ ዘሎ ተርእስና? ንምዕባይ ተዳሎ። ሓደ ሰብ ክዓቢ እንድሕር ደኣ ኮይኑ ዘድልዮ ፕሮሰስ ወይ ከዓ ዘድልዮ ነገራት ሲ እንታይ እዩ? ከም ሰብ ክንዓቢ ከለና ሲ ዘድልዩና ቀረባት መግቢ ኣለዉ። ስጋና ሃኒፁ ክዓቢ እንድሕር ደኣ ኮይኑ ከመይ ገይሩ እንታይ ዓይነት ኣመጋግባ ክህልወና፣ ጥዑይ ኣካል ክህልወና እንድሕር ደኣ ኮይኑ ጥዑይ ኣመጋግባ ድማ ክህልወና ክኽእል ኣለዎ። ኣብ ግዜኡ ዘይንበልዕ እንድሕር ደኣ ኮይና ድኹማት ኢና ኩሉ ግዜ። ብግዜኡ ክንበልዕ፣ ኣብ ግዜኡ ንምገብ፣ ንበልዖ መግቢ ንመርጽ፣ እንሓሪ፣ ኣየናይ ንኣካላትና ምስ ስጋና ምስ ጥዕናና ዝኸይድ ኩሉ ዓይነት እናሓረና እናመረጽና እንታይ ንገብር? እንምገብ። ስለምንታይ? ጥዑይ ኣካል ክህልወና። ጥዑይ ኣካል እንተለና ንሕና ኸኣ እንታይ ንገብር ኢና? እስኪ ጥዑይ ኣካል ዘለዎ እስኪ በሉ። ብህይወት ድማ ይነብር። ንስጋ ብህይወት ትነብር። ስለምንታይ እዮም ስግኦም ዝምግብዎን? ስጋና ሃዋርያ ጳውሎስ እኮ እንታይ ስጋና ንምግቦን እንታይ ንገብረሉ እዩ? ንከናኸኖ። ስለዚ እቶም ጽቡቕ ትበልዑ፣ እቶም ዘይትበልዑ እንታይ ይበሃል? ስለዚ ሓጢኣት እዩ፣ ሓጢኣት እዩ። ንስጋኻ ዘይምብላዕ ዘይምምጋብ ሓጢኣት እዩ። ሕጂ በድልዎ ማለት እዩ። እግዚኣብሔር ክትከናኸንዎ እዩ ሂብኩም ማለት እዩ። ስጋብ ዕለቱ ኣዳም እንታይ ትለኩም? እምቢ ስጋብ ትለኩም ተኸናኸንዎ። ተኸናኸንዎ። ንዑ ትንበሩ ግን ተኸናኸንዎ። ኣሜን ዶ ብራዘሪ? ስጋ ምስኪን እዩ። ምስኪን እዩ። ምስግና እዩ። ማለት ዋላ ሓንቲ ናብ ዝወፅእ ካይ ዝኸይድ ኣለዎ። ስለምንታይ ግን መዝግብዎ እግዚኣብሔር ይመስገን። ስለዚ ብዝሓለፈ እንታይ ኢና ኢየሱስ ክርስቶስ ጎይታ እዩ። ፍቓድ ኣምላኽ እንታይ ምዃኑ ክንርዳእ ክንክእል ኣለና። ሓደ ካብቲ ምዕባይ እንታይ እዩ? ንፍቓድ ኣምላኽ ከመይ ጌርካ ትርድኦ፣ ከመይ ጌርካ ተስተውዕሎ? መጽሓፍ ቅዱስ እንዳንበብካ ከለኻ ፍቓድ ትፈልጥ፣ ግዜ ትፈልጥ፣ እናስተውዓልና ንኸይድ። እግዚኣብሔር ይመስገን። ኢየሱስ ጎይታ እዩ። እቲ ዝኸውን እስኪ በሉ፣ እቲ ዝመጽእ እስኪ በሉ፣ ክመጽእ እዩ እስኪ በሉ። ጻድቕ ግና ብእምነት እዩ ዝነብር። ኣሜን። እቲ ዝመጽእ ክመጽእ እዩ። እቲ ዝመጽእ ክመጽእ እዩ። ኣይትመጽእን ኢኻ ኢልካ ኣይትኽልክለን ኢኻ። ግን እቲ ዝመጽእ እንታይ ክገብር እዩ? ክመጽእ እዩ። ኣይተርፍን እዩ። ኣይክድንጉን እዩ። ግና ኸ እንታይ ይገብር? ጻድቕ ግና ብእምነት ጸኒዑ ይነብር። እግዚኣብሔር ስሙ ይባረክ። እስኪ ጻድቕ በሉ፣ ብእምነት እስኪ በሉ። ጸኒዑ እንታይ ይገብር? ጸኒዑ ይነብር። ነየናይ? ነተስፋ ኣምላኽ ይጽበዮ። እግዚኣብሔር ይመስገን። ኣነ ግና ኢሉ ዕንባቆም ኣብ መሐለዊየይ ኮይነ ኢሉ። እስኪ መሐለዊየይ በሉ። እቲ ራእይ ንምዱብ ግዜ፣ እቲ ዝመጽእ ክመጽእ እዩ። ሓቀይ? ደሓር እንታይ ኢልዎ? ኣነ ግና ኢሉ ኣብ መሐለዊ፣ ኣብ መሐለዊ። ኣሜን በላ። እንታይ ገብር? ተጠንቀቕ መታን። ስለዚ እቲ ዝመጽእ ክመጽእ እዩ። ንስኻትኩም ድማ እንታይ ግበሩ? ጻድቕ እስኪ በሉ ገለ ብእምነት እስኪ በሉ ጸኒዑ ይነብር። ኣሜን። ጻድቕ ሲ ብእምነት እንታይ ይገብር? ጸኒዑ ይነብር። እምነት ማለት እንታይ ማለት እዩ? ነቲ ተስፋ ዝገበሮ ነገር ርግጽ ምግባር። ነቲ ዘይረአ ድማ እንታይ ምግባር? ምርዳእ። እስኪ ምርዳእ በሉ። ረእይዎ፣ ጻድቕ ብእምነት ጸኒዑ ይነብር። ኣበይ? ኣብ ተስፋ ኣምላኽ ጸኒዑ እንታይ ይገብር? ንየው ነጀው ካይበለ። ከምዘ ናይ እኳ ካብ መጠን ወፂኹም በጨው ኢልኩም ካይትጠፍኡ። መልእኽትኹም ብግቡእ ኣሕሊፍኩም፣ ተጠቓምኩም ኣትኹም። ዋው፣ እንታይ ይብለና? ከደ ይብለና፣ ግራ ተወሰድ። እንታይ ረኺብዎ እንዴ? ዳዊት ይብለና ኣሎ። ኣብ ሰማይ ኮይና ንሓትት ኢና። እ? ኣስሚዑ ድዩ? ኣታሊሉ ድዩ? ካብ እግዚኣብሔር ሰሚዑ ድዩ? ግን እንታይ ይብለና? እንታይ ግበር ይብለና? ካብ እግዚኣብሔር ተላኢኹ፣ ካብ ኖህ ልኢኽዎ ምስ ከደሲ፣ ግና ከ እንታይ ግበር ናብቲ መርከብ? ኣይትመልሰን። ድሓር ግቢ ከይዳ እንታይ ከም ዘምፀ? ስየ፣ ሓቀይ? ነዛ ስየ ከዓ ረኺባ፣ እሳ ድማ እስኪ በሉ፣ ናይ ቅዱሳን ምልክት እያ እስኪ በሉ። ኣሜን ንብል ሃዘሪ፣ ኣሜን ንብል ሃዘሪ። ኢየሱስ ክርስቶስ ጎይታ እዩ። እስኪ ካብታ መርከብ እየ ወፂአ እስኪ በሉ፣ ተመሊሸ ድማ ናብታ መርከብ እየ ዝኣቱ። እግዚኣብሔር ይመስገን። ኣሜን ንብል ሃዘሪ። ካብቲ መርከብ ኢና መፂና፣ ባዕልና ኣይመፀናን። ንሱ ድማ ኢየሱስ እዩ። ናብቲ መርከብ ኢና ድማ ክንምለስ እግዚኣብሔር ኣብ መጨረሻ። ጻድቕ ብእምነት ጸኒዑ ይነብር። ኣሜን። ኣሜን ንብል ሃዘሪ። ኣሜን። ጽናዕ፣ እግዚኣብሔር ይመስገን። ኣሜን። ኣብቲ መሐለዊኻ ክትጸንዕ ኣለካ። ኣሜን። እቲ ዝመጽእ ክመጽእ እዩ፣ እግዚኣብሔር ይመስገን። ኣይክድንጉን ድማ እዩ። ኣሜን። ኣሜን ንብል ሃዘሪ። ክብሪ ንእግዚኣብሔር እዩ። ስለዚ ክንዓቢ፣ ክንውስኽ፣ ክንብርትዕ፣ ክንሕይል፣ እናበርታዕና ንኸይድ ከም ዘለና፣ እናወሰና ንኸይድ ከም ዘለና፣ ፍቓድ ኣምላኽ እንታይ ምዃኑ እናተረዳእናን እናስተውዓልናን ክንከይድ ከለና፣ ንኹሉ ፍቓድ ኣምላኽ እናበላዕና ኢና ንኸይድ። እግዚኣብሔር ይመስገን። ኣሜን ዶ ብራዘሪ? ስለዚ ንኽንዓቢ እንታይ የድልየና እዩ? ብስጋና ከም ዘድልየና፣ ከምኡ ድማ ብመንፈሳዊ ነገር። ምኽንያቱ ሰብ ብኽልተ ነገር እዩ ዝነብር ኢልና፣ ሓቀይ? ካብ ኣፍ ኣምላኽ ብዝወፅእ ብእንጌራን ጥራይ እዩ እንታይ ዝገብር? ዝነብር። ንመንፈስና ቃል ኣምላኽ የድልዮ፣ ንስጋና ድማ እንታይ የድልዮ? እዚ እንጌራ የድልዮ። እግዚኣብሔር ይመስገን። እስኪ ንኺድ ሎም መዓልቲ እንሪኦ። ዝሓለፈ ብዙሕ ስለ ዝመሃርኩ፣ ፍቓድ ኣምላኽ ወይ ግዜ ምፍላጥ ዝብል፣ ግዜኻ ምፍላጥ፣ ግዜኻ ምስትውዓል። ግዜ እስኪ በሉ፣ እቲ ዝኸበረ እዩ እስኪ በሉ። እዚኣ ደግመልኩም ደሊ። ኣነ ሓንቲ ነገር ክትርድለይ ደሊ፣ ግዜ። ኣብ ናይ ሰብ ግዜ ክብሪ ከም ዘለካ፣ ኣብ ገዛእ ርእስኻ ግዜ ዘለካ ክብሪ፣ ግዜ ናይ ሰብ ድማ ሓሉ። ግዜ ናይ ሰብ፣ ንገር ንገር ይዛረብ ዘሎ። ግዜ ናይ ሰብ ክተኽብርዎ ክትክእሉ ኣለኩም። ስለምንታይ? ግዜኹም ድሕሪ ብግቡእ ክትጥቀምሉ ከለኹም፣ ቆጸራ ክህልወኩም ከሎ፣ ገለ ክህልወና ከሎሲ፣ ግዜ ናይ ሰብ ካብ እንታይ ንግበር? ነኽብር። ስለምንታይ? ግዜ እቲ ዝለዓለ ዝኸበረ ክትመልሶ ካብ ዘይትኽእል ነገር። ስለዚ ግዜ ክነስተውዕል ክንክእል ኣለና። ብኹሉ ነገር ማኔጅ ክንገብሮ ክንክእል ኣለና ግዜና። ግዜና ድማ፣ ዘበናት ድማ ክነስተውዕሎ ክንክእል ኣለና። እቲ ቀንዲ መልእኽተይ እንታይ እዩ? ዘበን ምስትውዓል። እግዚኣብሔር ይመስገን። ዘበን ክነስተውዕል ኣለና። ስለዚ ሎም መዓልቲ ንሪኦ ድማ እንታይ እዩ? ነቲ እተንብቦ ቃል ኣምላኽ ኣስተንትኖ ወይ ከዓ ኣሰላስሎ ዝብል ኢና ንርኢ። ነቲ እተንብቦ ቃል ኣምላኽ እንታይ ግበሮ? ኣስተንትኖ ወይ ከዓ ኣሰላስሎ ዝብል። ንክትዓቢ ሓደ እንታይ ኢልና ኢና? ዝሓለፈ ነገር፣ ብዙሕ ነገር ክነንብብ ኣለና፣ ሕብረትና ነብል ኣለና፣ ፍቓድ ኣምላኽ እናተረዳእና፣ ግዜ ሓደ ካብቲ እንታይ ዝበሃል ድማ ንቃል ኣምላኽ ክነሰላስሎ፣ ክነስተንትኖ ክንክእል ኣለና። ኢየሱስ ጎይታ እዩ። ኣስተንትኖ፣ ኣሰላስሎ። መዝሙር ዳዊት 119 ካብ 23። መዝሙር ዳዊት 119፣ 23 ስጋብ 27 ዘሎ። ሃሌሉያ። ኢየሱስ ይባረክ። እስኪ ኢየሱስ ይባረክ በሉ። ንሕና ሰራዊት ኣምላኽ ኢና። ኣሜን። ንቕንቕ ይበል ሰይጣን። ንስኹም ስም የሱስ ክትጽውዕዎ ከለኹም ሰይጣን ብጣዕሚ ይጭነቕ። ደንበለ። ከመይ ኢልካ ፍቕሪ 119 ካብ 23 እስካብ 27። እንታይ ይብል? መሳፍንቲ ተቐሚጦም እኳ እንተ ሓመዩኒ፣ ባርያኻስ ብስርዓታትካ የስተንትን ኣሎ። በቃ፣ እንታይ ይብል ኣሎ? መሳፍንቲ ኢሉ ሓቀይ፣ መሳፍንቲ ይብሎም ኣሎ። ሓቀይ፣ መሳፍንቲ ተቐሚጦም እኳ እንተ ሓመዩኒ፣ ባርያኻ ግና ስርዓታትካ እንታይ ይገብር ኣሎ? የስተንትን ኣሎ። እስኪ ስርዓት ኣምላኽ በሉ። ኣብ መዝሙር 19:8 ኣለና። ስርዓት ኣምላኽ ሲ እንታይ ኢልዎ ኣሎ? ንጹህ ወይ ከዓ ቅኑዕ እዩ ኢልዎ ኣሎ። ስርዓት እግዚኣብሔር ወይ ከዓ ስርዓት ኣምላኽ እንታይ? እስኪ ቅኑዕ ይበሉ። ንልብኻ እንታይ ይገብሮ? የሐጉሶ። ስለዚ ኣብ ምድሪ ስርዓት ኣሎ። እግዚኣብሔር ሲ ስርዓት ንደቂ ሰባት ዝሰርዖ ስርዓት ኣሎ። እግዚኣብሔር ስርዓት ኣለዎ። ምክንያቱ ኩሉ ብምንታይ ይኹን ኢልና ኣሎ? ብስርዓት ይኹን። ኣብ ማሕበር ተሰርዐ ስርዓት ኣሎ። ኣብ ገዛ ርእስና ተሰርዐ ስርዓት ኣሎ። ኩሉ ስርዓት ኣምላኽ ግን እንታይ ኢልዎ? ቅኑዕ እዩ። እስኪ ቅኑዕ ይበሉ። ንልቢ ድማ የሐጉሶ። ስለዚ ዳዊት እንታይ ይብል ኣሎ? መሳፍንቲ እኳ ተቐሚጦም እንተሓመዩኒ፣ መሳፍንቲ ተቐሚጦም እንተሓመዩኒ፣ ባርያኻ ግና ስርዓታትካ እንታይ ይገብር ኣሎ? የስተንትን ኣሎ። ብዝኾነ ይኹን ኩነታት ከይተጠልፈ፣ በቲ ዝሰምዖ፣ በቲ ነገራት ዘብሎ። መጽሓፍ ቅዱስ እንታይ ይብል ኣሎ? መዝሙር ዳዊት ምዕራፍ 2 ሲ፣ ኣህዛብ እንታይ ገበሩ ኢለና? ጫውጫው በሉ። ኦኬ? ኣህዛብ እንታይ ገበሩ? ጫውጫው በሉ። ህዝብታት ድማ እንታይ ገበሩ ኢሉ? እስኪ ንበለኝ። መዝሙር ዳዊት ምዕራፍ 2 እዩ ዘንብብ ዘሎ። ያ። ስለምንታይ እዮም ኣህዛብ ጫውጫው ዝብሉ? ስለምንታይ ኣህዛብ ጫውጫው ዝብሉ? ህዝብታት ሲ ከንቱ ዝሓስቡ? ህዝብታት ከ ከንቱ ዝሓስቡ? ነገስታት ምድሪ ይትንስኡ፣ ነገስታት ምድሪ ድማ ይትንስኡ። በቃ፣ ናይ ባዕሉ። ኣህዛብ ሲ ስለምንታይ እዮም ጫውጫው ዝብሉ? ስለዚ ዳዊት በቲ ጫውጫውታ ከይተሳሕበ፣ ልቡ ከይተሰርቀ፣ ኩነታቱ፣ ምክንያቱ ንሕና ብዙሕ ግዜ ዘሰንፈና እንታይ እዩ ዝገብሩ? ጫውጫውታ። እቲ ሓደ ቅኑዕ እዩ፣ እንድሕር ኣብ ጫውጫውታ ኣሎ ኮይኑ፣ ኣብ ጌጋ ከም ዘለና እዩ። ተደጋጋሚ ሓሶት ሲ ሓቂ ይምስል እዩ። ኦኬ? ተደጋጋሚ ሓሶት እንታይ ይምስል? ሓቂ ይምስል። ስለዚ ተደጋጋሚ ጫውጫውታ፣ ዳዊት በቲ ጫውጫውታ እንታይ ገበረ? ኣይተጠልፈን፣ ኣይተወስደን፣ ልቡ ኣየበለን። ግና እንታይ ይገብር ከሎ? መሳፍንቲ ተቐሚጦም ሲ ይሓውዩ ኣለዉ። ግና ኸ ባርያኻ እንታይ ይገብር ኣሎ? ስርዓታትካ እንታይ ይገብር ኣሎ? የስተንትን ኣሎ። እግዚኣብሔር ስሙ ይባረክ። ስለምንታይ ኣህዛብ ንምንታይ ከንቱ ሓሰቡ? ወይ ከዓ ህዝብታት ንምንታይ ከንቱ ሓሰቡ? ኣህዛብ ከ እንታይ ጫውጫው በሉ? ነገስታት ከዓ እንታይ ገይሮም ይብል ኣሎ? ነገስታት ድማ ተንስኡ፣ ኣብ መሲሕን ኣብ እግዚኣብሔርን ድማ እንታይ ገበሩ ኢሉ? መቑሖም ንስበሮ ኢሎም ሲ መኸሩ ኢሉ። ኢየሱስ ክርስቶስ ጎይታ እዩ። ስለዚ እቲ ተስተንትኖስ ክበሉ፣ ደገሙለይ፣ እቲ ተስተንትኖስ ክበሉ፣ ንሱ እዩ ዝገዝኣካ። ምስትንታን ማለት እንታይ ማለት እዩ? ምድቓቕ ማለት እዩ። ደጋጊምካ ብዛዕባኡ እንታይ ምግባር? ኣእምሮኻን መንፈስካን ኩሉ ነገር ኣዋሂድካ ምስ ህይወትካ እንታይ ምግባር እዩ? ምስ ምሕባር ማለት እዩ። ምስቲ ቃልሲ ርእስኻ እናሓበርካዮ ትኸይድ። ደጊምካ ደጋጊምካ ተሰላስሎ፣ ደጋጊምካ ደጋጊምካ ትርድኦ። ሓሳብ ናይቲ ነገር እቲ ዘስተውዕሎ። ንኣብነት ስርዓተ ምሕቃቕ ዝበሃል ነገራት ኣሎ። ስርዓተ ምሕቃቕ ናይ ስጋ። ኦኬ? መግቢ ምስ በላዕናዮ እንታይ ንገብር? ናበይ ዝኸይድ? ናብ ከስዐ። ካብ ከስዐ ናበይ ይኸይድ? ናብ መዓንጣ። ካብ መዓንጣ ገፊሕ መዓንጣ፣ ሽዑ ናብ እቲ ዝጓሓፍ ነገር ናብ ደገ ይወጽእ ማለት እዩ። እቲ ብቐጢን መዓንጣ ገይሩ ዝኸይድ ግና ናበይ ይኸይድ? ናብ ጸላም ከብዲ። ካብ ጸላም ከብዲ ከ ናበይ ይኸይድ? ናብ በዓል ኩላሊት ከይዱ፣ ሽዑ እቲ ደም እንታይ ይኸውን? ኣብ ብዘሎ ኣካላትና እንታይ ይኸውን? ፋሕ ይብል። ሓቀይ? ሽዑ ነቲ ስጋ ድማ እንታይ ይገብሮ? እስኪ ናይ ስጋ ህይወት እስኪ በሉ። ደም እስኪ በሉ። እቲ ደም ካበይ ይመጽእ ኣሎ? ካብቲ መግቢ። ስለዚ ደቂቑ፣ ኣዳቂቑ፣ ካብ ከስዐ፣ ካብ ገለ ተመጊብካ እንታይ ይኸውን? መጨረሻ ናብ ደም ይኸውን። ደም ምስ ኮነ ድማ እንታይ ይኸውን? ናይቲ ስጋኻ ህይወት ይኸውን። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ስለዚ ልክዕ ስርዓተ ምሕቃቕ ከም ዘሎ ናይ ስጋ፣ ከምኡ ድማ ንሕና ደጋጊምና ደጋጊምና እንታይ ክንገብሮ ክንክእል ኣለና? ንቃል ኣምላኽ፣ ስርዓት ኣምላኽ ክነሰላስል ክንክእል ኣለና። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ዳዊት በዚ ነገር እዚ ብጫውጫውታን ብኾንትነት ሓሳባትን ኣእምሮን ልቡን ካይተወስደ፣ ኣነ ግና ስርዓታትካ እንታይ ይገብር ኣለኹ? የሰላስል ኣለኹ፣ የስተንትን ኣለኹ ኢሉ። እግዚኣብሔር ይመስገን። ኣሜን ብራዘር። ስለዚ ምስልሳል ማለት ምስ ህይወትካ እንታይ ምግባር እዩ? ምሕባር ማለት እዩ። እናሓበርካዮ ትኸይድ። ሓቂ ይኮን ኢልና ዘሎ መጽሓፍ ቅዱስ። እቲ ቃል ኣምላኽ እንታይ ስለ ዝገበሩ? ብእምነት ምስቲ ቃል ስለ ዘይሓበሩሲ እንታይ ገበሮም? ኣይጠቐሞምን። ኣይጠቐሞምን። እምበር ይቀጽል። ኢየሱስ ክርስቶስ ጎይታ። ስለዚ ንኽትዓቢ እንታይ ግበር? ኣሰላስል ቃል ኣምላኽ። ከተሰላስል ክትክእል ኣለካ፣ ከተሰልጥኖ ክትክእል ኣለካ። ደጋጊምካ፣ ደጋጊምካ በቲ ቃል እቲ እንታይ ግበር? ክትሓስብ ኣለካ። እግዚኣብሔር ይመስገን። እቲ ቃል ኣምላኽ ካብ ምንታይ ከይትፍለዮ ኢልዎ ኣሎ ንኢያሱ? ካባኻ እንታይ ግበሮ? እስኪ ድገሙኒ። ካባኻ እስኪ በሉ። ቃል ኣምላኽ ኣይትፍለዮ። ኣሜን። ኣሜን ብራዘር። ኣይፈለ፣ እንድሕርካሲ ኣይፈለ። ስለምንታይ? ኣባኻስ ይሕደር። እግዚኣብሔር ይመስገን። ስለዚ ቃል ኣምላኽ እንታይ ክንገብሮ ክንክእል ኣለና? ኣብ ኣፍ ደቅኻ እንታይ ግበሮ ይብል? ኣብ ክሳድካ እሰሮ ይብል። ኣብ ደቅኻ ጽሓፍ። ስለዚ እስራኤላውያን ንሕጊ ክጽሕፍዎ ከለዉ ካይርስዕዎሲ እንታይ እዮም ዝገብሩ? ኣብ ኩሉ እዮም ዝጽሕፉ። እንዳጸሓፉ እዮም ዝኸዱ። ገለ ኣመንቲ እውን ርእየ ጥቕሲ ብጥቕሲ ኣብ ገዝኦም ምመልዎ። ኩላ ጥቕሲ እያ ተብሎ። ወረቓቕቲ ምስ ተዘርግሐ። ስለዚ እንታይ ክንገብሮ ክንክእል ኣለና? ደጊምና ደጋጊምና ጽሑፋት እንዳረኣና ክነሰላስል ክንክእል ኣለና። ምስልሳል ምስ በሉ እንታይ የድልየካ እዩ? ጽምዋ የድልየካ እዩ። ቦታ የድልየካ እዩ። ስፍራ የድልየካ እዩ። ወጺኻሲ ኣብ ህዱእ ቦታ ኮንካ ሜዲቴት ክትገብር ክትክእል ኣለካ። ነቲ ቃል ኣምላኽ ደጊምካ ደጋጊምካ ክትሓስቦ ኣለካ። መን የስተንትን ነይሩ ኢልና መጽሓፍ ቅዱስ እስኪ ዝነግረኒ? ይስሐቅ እንታይ ይብለና? ኣብ በረኻ ወጺእሲ ብዛዕባ ርብቃ እንታይ ይገብር ነይሩ? እንታይ ይገብር ነይሩ? የስተንትን። የስተንትን። ርብቃ ይፈልጣ ድዩ? ግን ሰበይቲ ትመጻሉ ከም ዘላ ግን በይኑ ወጺኡ በረኻ እንታይ ይገብር ነይሩ? የስተንትን ነይሩ። ስለዚ ምስትንታን ማለትሲ ብዛዕባ ሓደ ነገር እንታይ ማለት እዩ? ደጋጊምካ ምሕሳብ ማለት እዩ። ደጋጊምካ እቲ ትሓስቦ ድማ እንታይ እዩ? ህይወት ናይ ወይ ሓሳብ ናይቲ እትሓስቦ ደጋጊምካ እዩ ኣባኻ እንታይ ዝገብር? ዝሓድር። ስለዚ መንፈስና ብሉጽ መንፈስ መታን ክህልወና ናይቲ ቃል መንፈስ ኣባና ክሓድር እንድሕር ደኣ ኮይኑ፣ ህይወት ናይቲ ቃል ኣባና ክሓድር እንድሕር ደኣ ኮይኑ፣ ደጋጊምና ደጋጊምና እንታይ ክንገብሮ ንክእል ኣለና? ክነሰላስሎ ክንክእል ኣለና። ስለዚ ምስልሳል ሓደ ካብቲ ንህይወትና እንታይ ዝገብር እዩ? ከምቲ ስርዓተ መግቢ ወይ ከዓ ስርዓተ ምሕቃቕ መግቢ ዝበሃል ንስጋና ከም ዝሃንጾ፣ ከም ዝዕብዮ፣ ከም ኣካላትና ጠንካራ ከም ዝኸውን ከም ዝገብሮ፣ ልክዕ ድማ ምስልሳል እንታይ ይገብረና እዩ? ንኽንዓቢ ዓብዪ ተራ ኣለዎ። ኣሜን ዶ ብራዘሪ? እስከ ዓብዪ ተራ ኣለዎ በሉ። ዓብዪ ተራ ኣለዎ። ኣብ በይኖም ገዛውን ክትኮኑ ከለዎም ቃል ኣምላኽ ሕሰቡ። ሄዋንሲ፣ ወይ ከዓ እንታይ ገብሩ? ንሓጢኣት ትሓስብ ዶ ኣይትሓስብን? ትሓስብ ኣይትሓስብን? ዳዊት ሲ ውግእ እግዚኣብሔር ምስ ገደለስ እንታይ ገብረ ይብለና? ሓቀይ? ኣብ ገዝኡ ኣብ ናሕሲ ወፂኡ ሲ ውፅእ ተበለስ ብዛዕባ ሓጢኣት ክሓስብ ጀሚሩ። ሰብ ክርኢ ጀሚሩ፣ ከዓ እንታይ ክገብር ጀሚሩ? ሓጢኣት። ስለምንታይ? እትሓስቦ ነገር ተግባራዊ ኢኻ ትኸውን። እትሓስቦ ነገር፣ ዘይሓሰብካዮ ነገር ተግባራዊ ኣይኮንን። ኣብ ኣእምሮኻ ትሓስቦ ደጋጊምካ ጽባሕ ተግባራዊ። ኣብ ኣእምሮኻ ገዚእካ ዘሎ ናይቲ እትሓስቦ መንፈስ እዩ ኣባኻ ዘሎ። ስለዚ ናይ ትሓስቦ መንፈስ፣ ናይ ቃል ኣምላኽ ደጋጊምና ደጋጊምና ንሓስብ እንድሕር ደኣ ኮይና፣ ናይቲ ቃል መንፈስ እዩ ኣብ ውሽጥና፣ ኣባና፣ ኣብ ኣእምሮና ዝሓድር። ኣሜን በሉ። ኢየሱስ ክርስቶስ ጎይታ እዩ። ኣሜን። እስኪ መጽሓፍ ቅዱስ ኣብና ሓደ ካብቲ ዝዛረበና ነገር፣ ብምሉእ ሓሳባትኩም ንእግዚኣብሔር እንታይ ግበርዎ? እግዚኣብሔር እስኪ በሉ፣ ስጋብ ሓሳባት ክፍቀር እዩ ዘለዎ። ኣሜን። ብምሉእ ሓሳባትኩም ሲ ቀሊል ነገር ኣይኮነን። ሕጂ ሰብ ኩሉ ነገር ካብ ሓጢኣት ክኽልከል ይኽእል እዩ፣ ካብ ክስታይ ክኽልከል ይኽእል እዩ። ሓሳባት ግን ቀሊል ኣይኮነን። ስለዚ ሓሳብ ማለት ውሽጢ ጥልቕ ኢልካ ምእታው ማለት እዩ። ልክዕ ጥልቕ ኢልካ ምእታው። እግዚኣብሔር ስሙ ይባረክ። ናይቲ ቃል መንፈስ ክገዝኣካ እንታይ ክትገብር ኣለካ? ከተሰላስል፣ ከተስተንትን ክትክእል ኣለካ። እግዚኣብሔር ይመስገን። ኣንበልና። ኣንበልና። እሺ። ነገስታት ምድሪ ትንስኡ፣ መሳፍንቲ ኸኣ ሓቢሮም። ኣብታ 100። ኣብታ 100 እኒና። እሺ። 117። ያ። ንተኣምራትካ ከስተንትኖስ መገዲ ናይ ካብ 10። መሳፍንቲ ተቐሚጦም ከኣ እንተ ሓመዩኒ፣ ባርያኻስ ብስርዓታትካ የስተንትን ኣሎ። ምስክራትካ ድማ ባህታይን መኸርተይን እዮም። እስኪ ምስክራትካ በሉ፣ ባህታይ እስኪ በሉ። ባህታ ማለት ሓጎስ ማለት እዩ። ሓደ ባህታይን መኸርተይን። ምስክር ናይ እግዚኣብሔር እንታይ እዩ? እቲ ምስክር እግዚኣብሔር ዘቕርቦ ሲ ንምንታይ? ንኸለብመካ፣ ንኽትምከር እዩ። እግዚኣብሔር ሲ ንኹሉ ጽሒፍዎ ኣሎ። መጽሓፍ ቅዱስ ቅዱስ መጽሓፍ እዩ፣ ሓቀይ? ግን ሓጢኣት ዝገበሩ ሰባት ተጻሒፎም ኣለዉ የለዉ? ንምንታይ ግን ተጻሒፎም? ንትምህርትና። መታን ክንመሃር፣ ብኡ ክንመዓድ፣ ብኡ መታን ክንምከር። እግዚኣብሔር ነቲ ጽሑፍ እንታይ ገይርዎ? ንኹሉ ጽሒፍዎ። እግዚኣብሔር ሲ ጥራይ ቅዱስ ቃል ጥራይ ኣይኮነን ኣብኡ ጽሒፍዎ ዘሎ። እንታይ ደኣ? በደል ዝገበሩ፣ ሓጢኣት ዝገበሩ፣ ኣበሳ ዝገበሩ ሰባት እውን ኣብኡ ኣለዉ። ብቕኑዕ ነገር ጥራይ ክኸዱ መንገዲ ኣይኮነን ተጻሒፉ። ስለዚ እንታይ ኢልዎ ኣሎ? ተኣምራትካ እንታይ ኢልዎ ኣሎ? ምስክርና፣ መኸርተ እዮም። እቲ ናቱ ተኣምራት ወይ ከዓ ግብርታት እንታይ እዩ? መኸርተ እዮም። ዳዊት ሲ ካብቲ ምኽሪ፣ ካብቲ ግብርታት ኣምላኽ፣ ካብቲ ናይ እግዚኣብሔር ሓሳብ ሲ እንታይ ይገብር እዩ? ልቡ ምኽሪ ይረክብ። እግዚኣብሔር ይመስገን። ኣሜን፣ ብራዘሪ። ኣሜን። ጠቢበኛ ሰብ ክኸውን ሲ። ስለዚ ኩሉ ግዜ ብቓል ኣምላኽ እንታይ ክብለና ኣለዎ? ባህ ክብለና ኣለዎ። ባህታ ናይ እግዚኣብሔር ይመስገን። ኣሜን። ኣሜን። ቃል ኣምላኽ ሲ ኣየ ትእዛዛተይ እንተትፈልጥ ነርካስ ሰላምካ ከም ወሓዚ እንታይ ምገበረ? ወሓዚ። እሺ። ምስክርናትካ ድማ ባህታይን መኸርተይን እዮም። ነፍሰይ ኣብ ሓመድ ተጣበቐት፣ ከም ቃልካ ህያው ግበረኒ። መገደይ ኣዘንተኹ፣ ንስኻ እውን መለስካለይ። ስርዓታትካ መሃረኒ። ንተኣምራትካ ከስተንትኖስ፣ መገዲ ትእዛዛትካ ኣፍልጠኒ። ረእይዎ፣ ንስርዓታትካ፣ ንተኣምራትካ ከስተንትኖ። ኣብዚ ኸኣ እንታይ ኣሎ? ካብ ስርዓት ሓሊፉ ኸኣ እንታይ? እግዚኣብሔር እስኪ በሉ። ኣረ ንገብሮ፣ እግዚኣብሔር እስኪ በሉ። ገባሪ ተኣምራት እዩ። ሓደ ካብቲ ተኣምራት እንታይ እዩ? ኢየሱስ ክርስቶስ ካብ ምዉታት እንታይ ገይሩ? ተሲኡ። ኣይንግረምና እኮ፣ ኣይንድነቕን እኮ ኢና። ሓደ ሰብ ክገብሮ እኳ ዘይክእል ክንሱሲ፣ ግን በቲ የሱስ ክርስቶስ ካብ ምዉታት ምትስኡ እግዚኣብሔር ዝገበሮ ነገር ኣይንግረምና። ተኣምራትካ እንታይ ይገብር ኣለኹ ኢሉ? የስተንትኖ ኣለኹ። እግዚኣብሔር ንወዲ ክርስቶስ የሱስ እንታይ ከም ዝገበሮ? ካብ ምዉታት ከም ዝተነስኦ ወይ ከዓ ሞት ኣጽኒዑ ክሕዞ ስለ ዘይከኣለ የሱስ ካብ ምዉታት እንታይ ገይሩ? ተሲኡ። ተኣምራት ዝበሃል ነገራት ኣሎ፣ እግዚኣብሔር ይመስገን። እቲ ዝዓበየ እስኪ በሉ፣ የሱስ ሞይቱ ምትስኡ እዩ። ኣሜን ብራዘር። ስለዚ ብሞት የሱስ ክርስቶስ እንታይ ክንገብር ኣለና ማለት እዩ? ክነስተንትን ክንክእል ኣለና፣ ክንግረም ክንክእል ኣለና። ኢየሱስ ክርስቶስ ማዕረ ክንደይ ሞት እንታይ ከም ዝገበረ ከም ዝተዓወተሉ እግዚኣብሔር ስሙ ይባረክ። ኣሜን ብራዘር። ተኣምራት እንታይ ክንገብር ኣለና? በቲ ንሪኦ ተኣምራት፣ በቲ ዝሓለፈ ተኣምራት፣ በቲ ዝተገብረ ተኣምራት እዚ ኩሉ ግዜ እግዚኣብሔር ብኡ ክነሰላስል ይግባኣና። እግዚኣብሔር ይመስገን። ክነስተንትኖ ይግባኣና እዩ። ስለዚ ተኣምራት እግዚኣብሔር ክነስተንትን ምስ ጀመርና፣ ዕቤት ኣምላኽ ይርድኣና። እግዚኣብሔር ኣዝዩ እንታይ? እስከ ዓብዪ ይበሉ። ዓብዪ እግዚኣብሔር ይመስገን። ስለዚ ተኣምራት ክነሰላስል ምስ ጀመርና፣ እግዚኣብሔር ዓብዪ ምዃኑ ክርድኣና እግዚኣብሔር ይመስገን። ዕቤት ኣምላኽ ይርድኣና እግዚኣብሔር ይመስገን። ዋው! እዚ ዝገበረስ መን እዩ? እግዚኣብሔር እዩ። ሃሌሉያ! ስም እግዚኣብሔር ይባረክ። ስለምንታይ እንድሕር ደኣ ንድነቕ ኮይና፣ ኩሉ ግዜ በቲ ተኣምራት ክንድነቕ ክንክእል ኣለና። ኣይንድነቕ። ተተኮሰ፣ ዕጥጥ ኣይብልና። ዕጥጥ። ግርም ኣይብልና። በቃ ከምዚ ኖርማል ባዕልኻ ዝበጻሕካዮ ነገር ይመስለና። እግዚኣብሔር ግን ዳዊት እንታይ ኢሉ? በቃ ካብ ንእሽተይ ስጋብ ዓብይስ ዋላ ረእይዎ ጻጸልዮ ምሽ፣ ዋው፣ ኣታ እግዚኣብሔር ከመይ ድንቂ ኢኻ። ነዚ ደቂቕ ህይወት ሰኩዕኻ ኣብዚ ደቂቕ ፍጥረት እዚ፣ ኣብቲ ደቂቕ ፍጥረት ረእይዎ እሞ ህይወት ሰኩዕስ ብህይወት ይነብር። ሰሪዑ ኢኻ በልዕ። ነታ ሰርሓላ ኸዓ ኣብርህዎ እግዚኣብሔር መስተውዓሊ። ስለዚ ዳዊት ሲ ነቲ ተኣምራት እግዚኣብሔር እናዘከረ፣ ግብርታት ኣምላኽ እናዘከረ፣ ተኣምራት እግዚኣብሔር እናዘከረ፣ ትምህርቲ ናይ እግዚኣብሔር እናዘከረ። እስኪ ትምህርቲ ናይ እግዚኣብሔር ዝነግረኒ። ትምህርቲ እንታይ ማለት? ተኣምራት ኣሎ፣ ትምህርቲ ኣሎ። ትምህርቲ ሲ፣ ሓደ ካብቲ ትምህርቲ ዝረኣየ ሲ፣ ኢያሱ እንታይ ክገብር ከሎ፣ ነቲ ጸሓይን ወርሕን እንታይ ግበራ ኢልዎ? ደው በላ ኢልዎ። ሓቀይ ትምህርቲ ኣብ ሰማይ ትምህርቲ ይረአ እዩ። ሓቀይ ተራእዩ ዘይፈልጥ ወይ ዝኾነ ነገር። ስለዚ ትምህርቲ ኢልዎ ኣሎ። ሓቀይ ትምህርትን ተኣምራትን። ስለዚ ነተን ጸሓይን ወርሕን እንታይ ኢልዎ? ኣቲ ጸሓይን ወርሕን ስጋብ ጸላእትና ሓደ ንፈዲ ወይ ከዓ ጸላእትና ስጋብ ፍጹም ነጥፎም ምስ እንታይ ግበራ ኢልዎ? ደው በላ ኢልዎ። ጸሓይን ወርሕን ከ እንታይ ገይረን? ተኣዚዘን ኣይተኣዘዛን? ኣሜን ዶ ማለት? ንቓል ኣምላኽ ዝእዘዝ ሰብ እስኪ በሉ። ፍጥረታት ኩሉ ድማ ይእዘዙ። ኣሜን። ንስኻ እንድሕር ንቓል ኣምላኽ ተኣዚዝካዮ፣ ነገራት ኩሉ ንዓኻ ክግዛእ እዩ እግዚኣብሔር ዝገብሮ። እግዚኣብሔር ይመስገን። ኣሜን ብራዘሪ። ክመልኽ እዩ ንሰብ ፈጢርዎስ ዋላ ክምለኽ እዩ ተፈጢሩ ሰብ? ክመልኽ። ሓቀይ ሰብ ድማ ኢሉ ሓቀይ ኣብ ልዕሊ ኣዕዋፍ፣ ኣብ ልዕሊ ዓሳታት፣ ኣብ ልዕሊ ኣንበሳ። እሞ ኣንበሳ ክትመልኮ እተዋህበካስ፣ ኣንበሳ ክትሪኦ ከለኻ ትብርር እንድሕር ኮንካሲ፣ ቦታኻ እንታይ ጌርካ ኣለኻ ማለት እዩ? ለቒቕካ ኣለኻ። ሓቀይ? እግዚኣብሔር ግን ንኣንበሳ ትገዝእ ገይሩ እዩ ፈጢሩካ። ንኣንበሳ ትመልኮ ገይሩ እዩ ፈጢሩካ። ሓቀይ? ብጥበብ ንሓልፎ ንኸውን። ግን ኣንበሳ ይፈርሓካ ኣሎ። ስለምንታይ? እግዚኣብሔር ስለ ዘይዝገዝኣካ። ስለዚ ክነሰላስል ክንክእል ኣለና፣ ክነሰብር ክንክእል ኣለና። ተኣምራቱ እናረኣና ካብ ዝዓበየ ስጋብ ዝደቀቐ ተኣምራት እንታይ ዝገብረና? እስኪ ተኣምራት እስኪ በሉ። ንኣምላኽ ከመስግኖ እዩ ዝገብረና። ኣሜን። እቲ ተኣምር ክነሰላስሎ ምስ ጀመርካሲ፣ ትምህርትን ተኣምራትን ናይ እግዚኣብሔር ነገር ምስ ረኣኻስ፣ ዋው፣ እግዚኣብሔር ይኽበር ኢልካ ክትመስል እግዚኣብሔር ይመስገን። ኣሜን ብራዘር። ኣሜን። ደቂ እስራኤል እንታይ ገይሮም መስለኩም? ኢየሱስ ክርስቶስ ድማሲ እናሓለፈ ሰናይ ክገብር ምስ ረኣይዎሲ፣ ከምዚ ዝመሰለ ነቢይ፣ ከምዚ ዝመሰለ ናይ እግዚኣብሔር ናይ ፈውሲ ሰብ ብኹሉ እናዘረ እናዘረ ክገብር ከሎ ምስ ረኣይዎሲ፣ ንኣምላኽ እንታይ ግበሩ ኢለና? ኣመስግኑ። ኣመስግኑ። ኣብኡ ካብ ኣፉ ዝወፅእ ዝነበረ ጸጋ የመስግኑ ነይሮም። በቲ ካብ ቆዳኡ ዝግበር ነበረ የመስግኑ ነይሮም። በቲ ዝምህሮ ነበረ የመስግኑ ነይሮም። ስለምንታይ? ምስጋና ማለትሲ ካብቲ እግዚኣብሔር ዝገብሮ ነገርሲ እንዳሰላሰልናስ እግዚኣብሔር እንታይ ክንገብር ይግባኣና እዩ? ምስጋና ክንህቦ ክንክእል ኣለና። እግዚኣብሔር ይመስገን። ኣሜን ብራዘር። ምልክት ዕቤት ዝኾኑ ምስልሳል። ስለዚ ጽቡቕ ነገር ኣብ መንፈስካ ክኣቱ እንድሕር ኮይኑ፣ ኣብ ሓሳባትካ ክኣቱ እንድሕር ኮይኑ፣ ነቲ ቃል ኣምላኽ ክትገብሮ ክትክእል ኣለካ። ደጋጊምካ ደጋጊምካ ኣሰላስሎ፣ ኣሰላስሎ። ኢየሱስ ክርስቶስ ጎይታ እዩ። ኣንብበለይ፣ መዝሙር ዳዊት፣ መዝሙር ዳዊት 145:5። ንኽቡር ጌጽ ግርማኻን መስተንክር ግብርታትካን ንኽቡር ጌጽ። ከስተንትን እየ። እስኪ ንኽቡር ጌጽካ። ንኽቡር ጌጽ ግርማኻን መስተንክር ግብርታትካን ከስተንትን እየ። ሕጂ ገጽ ኣሎ፣ ክብሪ ኣሎ፣ ግብርታት ድማ ኣሎ። ኣብቲ እንታይ ኢልና? ስርዓት ርኢና ኣለና፣ ተኣምራት ርኢና ኣለና። ኣብዚ ኸኣ እንታይ? ግብርታት። ግብርታት ኣምላኽ እንታይ? ግብርታት ኣምላኽሲ እንታይ? ኣምላኽ ዝገብሮ እንታይ? እስኪ ኣምላኽ በሉ። ሰማይን ምድርን ኣባታቶም ዘሎ ግብርታት መን እዮም? ናይ እግዚኣብሔር ግብሪ እዩ። ግብርታቱ እናረኣየ ድማ፣ ፍጥረታት እናረኣየ ድማ፣ ወላ ገዛእ ርእሱ፣ ምኽንያቱ እንታይ እሞ? ድንቅን መስተንክርን ጌርካ እንታይ ገበርካ እዩ? እስኪ ፈጠርካ ንበሉ። ዳዊት ከማን ንርእሱ ምስ ረኣያስ እንታይ ኢሉ? ኣነስ ዘገርም ሰብ እየ በቃ ኢሉ። ስለምንታይ? ድንቅን መስተንክርን ጌርካ እንታይ ገበርካኒ? ድንቅን መስተንክርን እንታይ ገበርካኒ? ፈጠርካኒ። ስለምንታይ? ዳዊት ንርእሱ ክሪኣ ከሎ ዘደንቕ ሰብ ምዃኑ። ሓቂ ድዩ? እግዚኣብሔር እስኪ በሉ፣ ዘገርም ኣምላኽ እስኪ በሉ፣ ግብርታቱ ድማ ዓብዪ እዩ። ግብርታቱ እንታይ እዩ? ዓብዪ እዩ። እግዚኣብሔር ይብጻሕ። ኣምላኽ ዝገበሮ ሰብ፣ እባ እግዚኣብሔር ዝገበሮ ስጋብ ሕጂ ደቂ ሰባት ኣይገበርዎን፣ ኣይገበርዎን ኣለዉ። ክገብሩ እውን ኣይክእሉን። እስኪ ሰብ በሉ፣ ህይወት ክህብ ኣይክእልን። በቃ፣ ሕጽር ዝበለ። ሰብሲ ህይወት ክህብ ኣይክእልን። ህይወት ማለትሲ፣ ህይወት ማለት እንታይ ማለት እዩ? ዝመውት ህይወትካ ዘለዎ ዝንቀሳቐስ ማለት እዩ። ክመውት ከዓ ዘለዎ፣ እስትንፋስ ዘለዎ። ስለዚ ዳዊት እንታይ ኣሎ? ግብርታት ኣምላኽ እናረኣየ እንታይ ይገብር ነይሩ? ግብርታት ኣምላኽ እናረኣየ የስተንትን ነይሩ። የደንቐካ ዘሎ። ኩሉ ግብርታት ኣምላኽ እስኪ በሉ። ድገሙለይ። ኩሉ ግብርታት ኣምላኽ እስኪ በሉ። ኩሉ ግብርታት ኣምላኽ። ንትምህርተይ ፈጢሩ። ሓቂ? ተመልከቱ ይብለና ኣሎ፣ ኣብ ሰማይ ይብለና። ሓቂ? ኩሎም ሲ፣ ብዙሓት ፍጥረታት ሲ ኣብ መጽሓፍ ቅዱስ ጽሒፎም። ንምንታይ? ካብኣቶም ክንማሃር ሲ ብዙሕ ነገር ጽሒፉልና ኣሎ። ኢራብ ተጻሒፋ ኣላ፣ ጻጸ ተጻሒፉ ኣሎ፣ ወኻርያ ተጻሒፋ ኣላ፣ ኣንበሳ ተጻሒፉ ኣሎ፣ ርግቢ ተጻሒፋ ኣላ፣ ኳኽ ተጻሒፉ ኣሎ፣ ተመን ተጻሒፉ ኣሎ። ዘይተጻሓፈ ሲ፣ ለዃኹተ ተጻሒፋ ኣላ፣ ኣድጊ ተጻሒፋ ኣላ፣ ኣድጊ፣ ራእይ ተጻሒፉ ኣሎ። ዘይተጻሓፈ የለን። ዘይተጻሕፈ የለን። እሞ ኸኣሲ በቲ ንሳቶም ዝገብርዎ መዓልታዊ፣ ኣብ ገዛ ፍጥረት ኣይኮነን። በቲ ዝገብርዎ ነገራት እዩ፣ በቲ ዝገብርዎ ነገራት። ብኦም መታን ክትመሃር ኢሉስ እግዚኣብሔር እንታይ ገብሮም እዩ? ካብኡ ተመሃር ኢሉ ንሰብ። ማዕረ እንዲ ሰብ ዓሻ። ዝፈጠረ ፍጥረት ካብኡ ይበልጾ። በተሓሳስባ ማለት እዩ። ወይ ከዓ ብኣነባብራ፣ ወይ ከዓ በቲ ዝገብሮ ነገር። እግዚኣብሔር ሲ ንሰብ ሲ ንእንስሳት ኣብለኒ ካብ ሰብ ተምሃር ኣብለኒ። ንዓና ግን ካብ እንስሳታት ተምሃሩ ይብለና። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ግብርታት ኣምላኽ እናዘከርና ኩሉ ግዜ ነታ ግብርታት ኣምላኽ ታንጎር ከለና እግዚኣብሔር ከመይ ዝበለ መስተንክር ኣምላኽ ምዃኑ ክንድነቕ ክንክእል ኣለና። ኣሜን ብራዘይ። እስኪ መስተንክር ይበሉ፣ እግዚኣብሔር ይመስገን። እስኪ ግብርታት ዓብዪ እስኪ በሉ። ኣብ ቅድሚ እንታይ ካብ ኮነ በቃ ሰብ ክመዝኖ ኣይክእልን፣ ሰብ ክበጽሕ ኣይክእልን። ግብርታት ኣምላኽ ሲ እንታይ ይኾን ኣብ ኢሳያስ ሲ ናብ ሰማይ እንታይ ግበር ኢሉ? ቋሕ በል። እዚ ዝገበረስ መን እዩ? እዚ ዝገበሮ መን እዩ? እ? ትዝክር ከምዚ ናይ እዮብ ድሕር ጀሚርካ፣ ድሓር ንእዮብ ንዓ እዚ ዝገበሮ መን እዩ? እዚ ዝገበሮ ሽዑ እሱ ዘይፈልጦ ብዙሕ ተዛረበ እዩ። ኣነ ዘይፈልጦ እዩ ሓቀይ ብዙሕ እንታይ ገበረ? ተዛረበ። ስለዚ ኩሉ ከም ትኽእል እስኪ በሉ፣ ነቲ ንስኻ ዝመደብካዮ እስኪ በሉ፣ ማንም ዝኽልክለካ ከም ዘየለ እስኪ በሉ፣ ንምኽርኻ ድማ እንታይ ዝገብሮ የለን፣ ብዘይ ፍልጠት ዘጽምት ወላ ሓደ። ኣሜን። ኣሜን ብሩኽ ኣዘሪ። ስለዚ እግዚኣብሔር ኣባና ዝመደቦ መደብ፣ ኣባና ፕላን ዝገበሮ ነገር ማንም ዝዓግቶ የለን። እግዚኣብሔር ይመስገን። እግዚኣብሔር ኣብ ፓውሎስ ካይከውን ኢሉ ዝዓግቶ ወላ ሓደ የለን። እሱ ንኹሉ ዝኽእል። ኣይትጨነቕ። ጥራይ ግብርታቱ እንታይ ግበር? ኣሰላስል፣ ኣስተንትን፣ ኣመስግኖ ድማ። ሕጂ እቲ ፍጥረት እንታይ ክኾን ኣሎ? ምኽንያት ምስጋና ክኾን ኣሎ። ኦ እግዚኣብሔር፣ ሰማይን ምድርን ዝፈጠርካ ኣምላኽ ኣመስግነካ ኣለኹ። ነዚ ብኹሉ ብህይወት ተንብሮ ዘለኻ። ነህምያ ከምኡ ኢሉ፣ ንኽሳሲ ነቲ ኣብ ሰማይን ኣብ ምድርን ዘሎ ብህይወት ተንብሮ ዘለኻ እዩ። ንዓኻ ዝሰኣነካ ነገር ዋላ ሓደ የለን፣ ዝጨንቀካ ነገር የለን። ስለምንታይ? በቲ ግብርታት ኣምላኽ እናዘከሩ እዚ እግዚኣብሔር እንታይ ገበሮ? የመስግንዎ። ስለዚ ሓደ ካብቲ ክነሰላስሎ ውፅእ ኢልናሲ ከዋኽብቲ ተራእናሲ እግዚኣብሔር ነመስግን። ወርሒ ተራእናሲ እግዚኣብሔር ነመስግን። ፀሓይ ተራእናሲ እግዚኣብሔር ነመስግን። ሰማይ ተራእናሲ እግዚኣብሔር ነመስግን። ምድሪ ተራእናሲ እግዚኣብሔር ነመስግን። ዝናብ ተራእናሲ እግዚኣብሔር ነመስግን። ፍጥረታት ተራእና ድማ ንእግዚኣብሔር ነመስግን። ንኹሉ ብህይወት ተንብር እንስሳ ኣብ ባሕሪ ዘሎ ብህይወት ይንበሩ። ካብ ዕብየት ሓይሉ፣ እ? ካብ ዕብየት ሓይሉን ካብ ብርትዐ ስልጣኑን ተላዒሉ ገለ ኢልዋ ኣሎ። ሓደ እኳ እንታይ ይገብርኒ? ስውር ካብኡ የለን። ንኹላቶም በብስሞም እንታይ ገብሮም ኢሉ ይፈልጦም ኢሉ። ኣሜን። እስኪ ብኹላትና እስኪ በሉ። ብስምና እዩ ዝፈልጠና። ገረ ማርያም ኣለካ፣ ወዲ ሚካኤል ኣለካ፣ መጎስ ድሕር ኮይኑ መጎስ። በቃ። እ? ኣምላኽ በቃ፣ ካብ መጀመርያ እሱ ፈልጠካ። ካብ መጀመርያ። ሽምካስ ኣብ ሰማይ እንታይ? ጽሑፍ ይበል። ጽሑፍ ይበል። በቃ፣ ኣብ ሰማይ ጽሑፍ ይበል፣ ተጻሒፉ። ኣሜን። ወረ ኣናሲ ዓንዲ ወርቂ ድዩ ዋላ ምንታይ ተጻሒፉ? I don't know። ግን እቲ መጽሓፍ ሲ ኣብ ኢድ የሱስ ዘሎ። ኣሜን፣ ብራዘር። ኣሜን፣ ብራዘር። ሽመይ እስኪ በሉ፣ ኣብ ኢየሱስ ዘሎ እግዚኣብሔር ይመስገን። ኣሜን። ኣጀንዳ ኣብ ኢየሱስ ዘሎ እግዚኣብሔር ይመስገን። ኣሜን። ስለምንታይ እቲ መጽሓፍ ድማ ሲ ገንጸለ እግዚኣብሔር ይመስገን። ኣሜን፣ ብራዘር። ስለዚ እቲ መጽሓፍ ተገንጸለ ኢሉ። ሓቀ ኣስማት ኣብ መጽሓፍ ድማ ተጸውዑ ኢሉ። ኣብቲ ስእሊ ዘይተጸውዑ ዘበሉ ድማ ኩላቶም ናብ ቃላይ ሓውታ ይገብሮም። ስለዚ ንስኻትኩም ኣብ መጽሓፍ ህይወት ኣለኹም። እግዚኣብሔር ይመስገን። ኣሜን ብራዘር። እስካብ መጽሓፍ ህይወት እየ ዘለኹ እስኪ በሉ። ኣብ መጽሓፍ ህይወት እየ ዘለኹ። እግዚኣብሔር ዝፈልጠኒ ሰብ እየ። እግዚኣብሔር ይፈልጠካ። ኣቱም ኣይፈልጠኩም ዘይፈልጡ ሰባት ኣለዉ። ንዓኻ ግን ኣምላኽ ይፈልጠካ። ንዓኻ ግን ኣምላኽ ይፈልጠካ። ሕጂ ካልእ ክፈልጠካ ኣይትድለ። ዋላ መራሕቲ እንታይ ይባል ኣዳዲ እዚ፣ እወ፣ መን ሽሙ እኮ ዘመድና እኮ እዩ። በዓል ስልጣን ዘይተረኸ። ክስቶ እኮ ዘመደ እዩ። እወ፣ ፈልጦ እኮ እዩ። ህቡብ ሰብ እንድሕር ኮይኑ፣ ፍሉጥ እንድሕር ኮይኑ፣ ንስኻ ክትኸውን በቲ ፍሉጥ ፍሉጥ ክትከውን ትኽእል። ኣንታ የሱስ ይፍለጥ ካብ ኩሉ። ኣሜን። ኣሜን፣ ብሩኻት። ኣሜን። የሱስ ይፍለጥ። ካብ ኩሉስ የሱስ ይፍለጥ። ኣሜን። ስለዚ ንየሱስ ኣቐድሞ እግዚኣብሔር ይመስገን። የሱስ። ፍሉጣት ሰባት ኣየድልዩኻን እዮም። ካብ ኩሉ ዝተፈልጠ ኣብ ሰማይ ኣብ ምድሪ ንሱ ኣሎ፣ እግዚኣብሔር ይመስገን። ኣሜን። ኣቦ ዝፈልጦ ኣሎ፣ እግዚኣብሔር ይመስገን። ኣሜን። ብኡ ሰባት ዝፈትዎ ወደይ ንሱ እዩ እሞ ንሱ ዝብለኩም እንታይ ግበሩ? ስምዑ እዩ፣ እግዚኣብሔር ይመስገን። ኣሜን። ስለምንታይ? ኣቦ ዝሰወሮ ሰብ እዩ ዘለና፣ እግዚኣብሔር ይመስገን። ስለዚ ፍሉጥ ኢየሱስ ኣለካ፣ እግዚኣብሔር ይመስገን። ኣሜን። ብኻልእ ነገር ኣይትፈለጥ፣ ኩሉ ናይ ከንቱነት ከንቱ፣ እግዚኣብሔር ይመስገን። ኣሜን። ኣሜን ብራዘር። ብርቱዓትን ሓያላትን እንተለዉ ኣይትደነቑ ኣታቶም። ንዕኦም ዝገብሮም እውን እግዚኣብሔር፣ እግዚኣብሔር ይመስገን። ኣሜን። ክብሪ ንኣምላኽ ይኹን። ኣንብበለይ። እሺ፣ ኣባኻ። 17 እስኪ ንበል። 77 መዝሙር ዳዊት። ስለዚ ብተኣምራቱ ኢልና ኣለና፣ ሃገይ ግብርታቱ ኢልና ኣለና፣ ስርዓታቱ። ሕጂ ስርዓት ኣሎ። ስርዓት ዝበሃል ኣሎ። ሃራይ? ስርዓት። ስርዓት ኣሎ እግዚኣብሔር። ነፍስና ብዘይ ስርዓት ክትመላለስ ክትክእል የብላን። ስርዓት ኣምላኽ እንታይ ኢልና እስኪ ነሰላስል ንክእል ኣለና። ንኣብነት እስኪ ሓደ ካብቲ ስርዓት እንታይ እዩ? ስርዓት መርዓ ኣሎ፣ ሃገይ? ሃገይ ተጋጊ። እዚ ምድራዊ ሰማያዊ? ምድራዊ። ግን እግዚኣብሔር ስርዓት ሰርዕ እዩ። ስርዓት እዩ። ሃገይ ስርዓት ቤተክርስትያን ዝበሃል ኣሎ። ሃገይ ከመይ ጌርካ ስርዓት እንታይ ንብሎ? ብዛዕባ ድራር ጎይታ ክትወስድ ከለካ ስርዓት ኣሎ። ከመይ ገይሮም ክትንበ ከም ዘለካ፣ ከመይ ጌርካ ብስርዓት ትዛረብ ከም ዘለካ ኣቐሚጡ ኣሎ። ኣብ ቤተ ክርስቲያን ከመይ ጌርካ ክትጽሊ ከም ዘለካ ስርዓት፣ ወይ ከዓ ስርዓት እቲ በብቋንቋ ክትዛረብ ከላ ብስርዓት፣ ኩሉ ስርዓት ኣለዎ። ስለዚ እግዚኣብሔር ናይ ስርዓት ኣምላኽ እዩ። እስኪ ናይ ስርዓት ኣምላኽ ይበሉ። ኣምላኽ ናይ ስርዓት እዩ፣ ናይ ስርዓት እዩ። ስርዓት እግዚኣብሔር፣ ስርዓት እዩ ዝምህረካ እግዚኣብሔር። ሕግታት ኣሎ፣ ስርዓታት ኣሎ። እግዚኣብሔር ሲ ኣብዚ ምድሪ እዚ ክንነብር ከለና ከመይ ጌርና ብስርዓት ክንመላለስ ከም ዘለና ስርዓታት ክነስተንትን ክንክእል ኣለና ማለት እዩ። ስርዓት ኣሎ እግዚኣብሔር ይመስገን። ኣሜን። ሃዋርያ ጳውሎስ እውን እንታይ ኢልና ኣሎ? ኩሉ ብስርዓት ይኹን። ወይ ከዓ እንታይ ኢልና ኣሎ? ከምተን ኣብተን ካልኦት ማሕበራት ዝሰርዖ ዘሎ ስርዓት፣ ከምኡ ድማ ኢሉ ከዓ ገለ ከዓ ኣፍልጦ ክህብ ከሎ ስርዓት ኣሎ እግዚኣብሔር ይመስገን። ኣሜን። ብራዘር ግን ስርዓት ኢሉ እንታይ ኢልና ኣሎ? ስርዓት ልቢ እንታይ ገብሮ ኢልና ኣሎ? የሐጉሶ። ስርዓት ልቢ እንታይ ገብሮ? የሐጉሶ በሉ። ስርዓት ልቢ የሐጉሶ። ስለዚ ብስርዓታት ክነስተንትን ይግባእ። ዋው፣ እግዚኣብሔር ሲ ብከውን ነገር ስርዓት ኣይሰርዕን። መታን ልብና ብኡ ክሕጎስ እዩ። እግዚኣብሔር ይመስገን። ኣሜን። ስርዓት ኣምላኽ እስኪ በሉ። ድገሙለይ፣ ቅኑዕ እስኪ በሉ። ቅኑዕ እዩ በሉ እስኪ። ንልቢ ድማ የሐጉሶ። ኣሜን። ኣሜን። ስለዚ ቅኑዕ እግዚኣብሔር ይመስገን። ኣብቲ ስርዓቱ ድማ ክንኣምን ይግባኣና፣ ስርዓቱ ድማ ክነሰላስል ይግባኣና፣ ብስርዓቱ እናረኣና ድማ ክነመስግን ይግባኣና። ንኩሉ ብስርዓት እዩ ዝእትዎ እግዚኣብሔር ይመስገን። ኣሜን። ኣሜን። ብራዘር። ኣሜን። ስለዚ ኩሉ ብስርዓት እዩ ዝኸውን ኢልዎ ኣሎ። ሕጂ ኣበይ እዩ ኢልዎ ዘሎ? ኩሉ ብስርዓት እዩ ዝኸውን። ብዛዕባ ትንሳኤ ክዛረብ ከሎ ሲ ኩሉ ብስርዓት እዩ ዝኸውን ኢልና ኣሎ። ስለዚ ስርዓት ብዙሕ ነገር ኣሎ ማለት እዩ። ኣንበለ። ካብ ፍቕሪ እንድያ ኣንበልካ? ካብ 12፣ ሶሪ። 77፣ 12። ንብዘሎ ግብርታትካ ድማ ከስተንትኖ፣ ንዕዮኻ እውን ክምርምሮ እየ። ወኣምላኸይ፣ ወኣምላኽ፣ መገድኻ ብቕድስና እዩ። ከም ኣምላኽ ዝበለ ዓብዩ ኣምላኽ መን ኣሎ? ተኣምራት ትድገመለይ? ንብዘሎ ግብርታትካ ድማ ከስተንትኖ፣ ንዕዮኻ ክምርምሮ እየ። ወኣምላኽ፣ መገድኻ ብቕድስና እዩ። ከም ኣምላኽ ዝበለ ዓብዩ ኣምላኽ መን ኣሎ? ኩሉ ግብርታትካ ታምሮ ከስተንትኖ እየ። ዕቤቱ ብዙሕ ነገር እንዳበለ ይኸይድ ኣሎ። ኣሜን። ብሩኻ ዘሪ ክብሪ ንኣምላኽ። እስኪ መዝሙር ሉቃስ ድማ ንርኣዮ። ማለቱስ ኣብኡ ስለ ዝኾነ እቲ ሓሳብ እየ ዝኸረር ዘለኹ። ሉቃስ 24፣ መዝሙር ዳዊት መርኣይ 39 መጀመርያ። 3። ልበይ ኣብ ውሽጠይ ረሰነ፣ ከስተንትን ከለኹ ሓዊ ተቓጸለ። ረይዎ፣ ልበይ ኣብ ውሽጠይ እንታይ ገበረ? ልበይ እስኪ በሉ። ኣብ ምንታይ ረሰነ ይብላ ኣሎ? ልበይስ እንታይ ገበረ ይብለና ኣሎ? ረሰነ። ከስተንትን ከለኹ ድማ ኣብ ውሽጠይ እንታይ ገበረ? እስኪ ተቓጸለ በሉ። ተቓጸለ። ኦኬ፣ ሕጂ ረይዋ። ሕጂ እዛ ምትእዛዝ እዚኣ ክትሕዝዋ ኩልኩም። ረይዋ። እንታይ ይብለና ኣሎ ሕጂ? ክተስተንትን ከለኻሲ መንፈሳዊ ምቅጽጻል ኣሎ ማለት፣ ሓዊ ኣሎ ማለት እዩ። ልበይሲ ኣብ ውሽጠይ እንታይ ገበረ? ረሰነ። ሓቀይ? ሓዊ ተቓጸለ ኢሉ። እናስተንተነ ከሎ፣ እናሰላሰለ ከሎሲ፣ ናብ ውሽጡ እንታይ ዝገብር ኣሎ? ሓዊ ዝእጎድ ኣሎ። እግዚኣብሔር ይመስገን። እስኪ ብምስትንታን እስኪ በሉ። ሓዊ ዝእጎድ ኣብ ውሽጥኻ ኣሎ። እግዚኣብሔር ይመስገን። ኣሜን ብራዘር። That's why መጽሓፍ ቅዱስ እንታይ ኢልና ኣሎ? ንቃለይ ኣብ ኣፍካ ክትገብሮ ኢልዎ ኣሎ ንኤርምያስ 20 ማለት እዩ። ኤርምያስ 20:9 ዘሎ ንቃለይ ኣብ ኣፍካ ከም ሓዊ ክገብሮ ኢልዎ። እስካ ኣንበለይ፣ እስኪ ኣንበለይ፣ ዋላ እስካ ኣንበለይ። ኣንበለይ፣ ኤርምያስ። ኤርምያስ 20:9። ኣይክዝክሮን፣ ደጊመስ ብስሙ ኣይክዛረብን እየ እኳ እንተበልኩ፣ ኣብ ዓጻጽምተይ ተዓጽዩ፣ ኣብ ልበይ ከም ዝነድድ ሓዊ ኮይኑ፣ ክጽመሞ ተጋደልኩ፣ ግናኸ ኣይኮነለይን። ረይዎ፣ ኣይክዝክሮን እየ፣ ደጊምሲ ብስሙ ኣይክዛረብን እየ እኳ እንተበልኩ፣ ኣብ ዓጻጽምተይ ተዓጽዩ። ተዓጽዩ፣ ኣብ ልበይ ከኣ ከም ዝነድድ ሓዊ ይኮነኒ። ኣየናይ ተዓጽዩ? ኣብ ልቡ ዝተዓጽወ እንታይ? እስኪ ቃል ኣምላኽ ይበሉ። ኩሉ ቃል ኣምላኽ ዝበለ ሰብ እዩ። ግን እንታይ ኢሉ? በቲ ዘጋጥሞ ሲቹዌሽን ኣይክዛረብን እየ፣ ብስሙ ገለ ነገር ኣይክብልን እየ፣ ገለ እኳ እንተበልኩሲ፣ እዚ ኣብ ውሽጡ ተሓትመ ግና እንታይ ገይርዎ? በቃ ከም ሓዊ ኮይንዎ። እግዚኣብሔር ይመስገን። ሰብ ቃል ኣምላኽ እስኪ በሉ፣ ሓዊ እስኪ በሉ። ኣሜን ብራዘር። እግዚኣብሔር እስኪ በሉ። ኩሉ ግዜ ካብ ማእከል ሓዊ ጥራይ ይዛረብ። ስለዚ ውሽጥና ሓዊ ክቃጻጸል ከሎ፣ ውሽጥና ሓዊ ክነድድ ከሎ፣ እናሰላሰልናሲ ሓዊ ኣሎ። እግዚኣብሔር ይመስገን። ኣብ ውሽጥና ሓዊ ይግበር። እግዚኣብሔር ይመስገን። ኣነ ካብ ህይወተይ ዝጠዓምኩ ሓንቲ ሰብ እናሰላሰልኩ ኣብ ውሽጠይ ሓዊ ኣሎ፣ ሓዊ ኣብ ውሽጠይ እንዳተረዳእኒ ይመጽእ ማለት እዩ። ስለዚ ንኣገልገልተይ ከም እንታይ ክገብሮም ኢልና ኣሎ? ከም ሃላልቲ ሓዊ ክገብሮም እዩ። እስከ ከም ሃላልቲ ሓዊ በሉ። እሞ እግዚኣብሔር እንታይ ይደልየና? ሓዊ ክንከውን ይደልየና እግዚኣብሔር ይመስገን። ስለዚ እናዓበና ክንከይድ ከለና ማለት እዩ፣ እናሰላሰልናሲ ኣብ ውሽጥና ሓዊ ይነድድ እዩ እግዚኣብሔር ይመስገን። ስለዚ እንታይ ኢልና ኣሎ? እቲ ሓዊ ወትሩ እንታይ ይግበር? ይንደድ። ኩሉ ግዜ ኣብ ውሽጢ መንፈስና ሓዊ ክህሉ ኣለዎ እግዚኣብሔር ይመስገን። ኣገልግሎትና ኣገልግሎት መንፈስ ቅዱስ ክኸውን እንድሕር ደኣ ኮይኑ፣ ኣጋንንቲ ዝኾነ ይኹን ኣብዚ ምፍታሕ ክህሉ እንድሕር ደኣ ኮይኑ፣ እንታይ ክህሉ ኣለዎ? ሓዊ ክህልወና ኣለዎ ማለት እዩ ኣብ ውሽጥና። ስለዚ ሓደ ካብቲ ናብ ሓዊ ዝመጽእ ድማ እንታይ እዩ? ምስልሳል እዩ። ቃል ኣምላክ ክነስተንትን ንጀመርና እዩ። ንኤርምያስ እውን ከምኡ ኢልዎ ኣሎ፣ "ንቃለይ ኣብ ኣፍካ ታቦረ፣ ከም ሓዊ፣ ከም ሓዊ በሉ፣ ነቲ ህዝቢ ኸዓ ከም ምንታይ ኣበለ? ከም ዕንጨይቲ።" ስለዚ ሓዊ ብምንታይ ዝነድድ? ብዕንጨይቲ ምንታይ ዝነድድ? ብሓዊ። ስለዚ ሓዊ ክህልወና ክኽእል ኣለዎ ማለት እዩ። ስለዚ እናሰላሰልና ውሽጣዊ ሓዊ እናኣጎልና ኢና ንመጽእ። ሽዑ ዘይንተሓዝ ሰባት ኢና ንኸውን። እስኪ መንፈስ እግዚኣብሔር ስበሉ፣ ኣብ ልዕሊ ሲምሶን መጸ ስበሉ፣ እቲ ብእዳዉ ዝነበረ ግመል ድማ ተበጣጠሰ። ስለምንታይ? ከም በቃ ሓዊ እዩ። ስለዚ ልክዕ ካብ ኣፍና ሓዊ ክወጽእ ከሎ ኣብዚ ኣጋንንቲ ደው ክብሉ ይክእሉ እዮም። ዝኾነ ሽግር ሕማም ኣብዚ ደው ክብል ኣይክእልን እዩ። ዝኾነ ይኹን ናይ ኣጋንንቲ ማእሰርቲ ደው ክብል ኣይክእልን። ስለምንታይ? ሓዊ ኣሎ እግዚኣብሔር ይመስገን። ኣሜን። ስለዚ ስርዓተ ምስትንታን፣ ኣብ ምስትንታን ምስ ኣተና እንታይ ይገብረና? ኣብ ውሽጥና ዘሎ ሓዊ እንዳደደደ እዩ ዝመጽእ እግዚኣብሔር ይመስገን። እስኪ ኣብ ውሽጠይ ዝተደጎለ ነገር ኣሎ እስኪ በሉ። ኣሜን። ዶ ብራዘሪ? ንኤርምያስ ሓደ ነገር መሊኡ እዩ ነይሩ። እግዚኣብሔር ካብ መጀመርያ ቃል ኣምላኽ መሊእዎ እዩ። ኣብቲ ቃል ኣምላኽ ግን እንታይ ኢሉ? በቲ ዘጋጥሞ ሲትዌሽን ኣይዛረብን እዩ። ግን እቲ ቃል ኣምላኽ እንታይ ገይርዎ? በቃ ሓዊ ኮይንዎ በቃ። ከዕርፎ ኣይከኣለን እግዚኣብሔር ይመስገን። ኣሜን ዶ ብራዘሪ? ኢየሱስ ክርስቶስ ጎይታ እዩ። ስለዚ ኩሉ ግዜ ቃል ኣምላኽ እንታይ ንገብር ኣለና? እናስተንተና ናብ ህይወትና ዝመጽእ እንታይ ኢልና? ሓደ ካብቲ መንፈሳዊ ለውጢ ዘምጽኣልና እንታይ እዩ? ምስትንታን፣ ምስልሳል እዩ። ክነሰላስሎ ክንክእል ኣለና። ስለዚ ኣምላኽ እንታይ ይደሊ? ብሓዊ ዘገልግሉ ኣገልገልቲ እዩ ዝደልየና እግዚኣብሔር ይመስገን። ኣሜን ዶ ብራዘሪ? እስከ ኣገልግሎተይ ይበሉ ድገሙለይ። ሓዊ ዘለዎ ኣገልግሎት እዩ። ኣሜን። ኣብቲ ማእኸል ሓዊ እግዚኣብሔር ኣሎ፣ እግዚኣብሔር ይመስገን። ኣሜን። እግዚኣብሔር ኣብ ምንታይ ይዛረብ ኢለኩም? ካብ ማእኸል ሓዊ ጥራይ እዩ ዝዛረብ እግዚኣብሔር ይመስገን። ኣሜን። ወይ ከዓ ካብ ደመና፣ ካብ ሓዊ። ወይ ደመና ኣሎ ወይ ሓዊ፣ እግዚኣብሔር ይመስገን። ኩሉ ግዜ ውሽጥና እንታይ ክኸውን ኣሎ? ተቐጻጸለ ሰባት ክንከውን ኣለና፣ እግዚኣብሔር ይመስገን። ስለዚ ዳዊት እናሰላሰለ ሓዊ ከብሎ ከሎ፣ እስኪ ኤርምያስ፣ ዳዊት እንታይ ኢልና ኣሎ? ካብ መሽሮ ኣብ ካልእ ከዓ ኣብ ማቴዎስ ድዩ ኣብ ሉቃስ ኣውሎ ክብለኩም። ናብ ምድሪ ሓዊ ከውርድ እየ ዝመጻኹ ኢልና። እንታይ ገብር? ሓዊ ከውርድ እየ ዝመጻኹ። ዘይምንዳድኸ እንታይ ይደሊ ኣለኹ? ዘይምንዳድኸ እንታይ ይደሊ ኣለኹ? የሱስ ሓደ ካብቲ መንደዲኡ ዝገብሮ ነገር እንታይ እዩ? ብዘይ ክርቢትሲ ዕንጨይቲ ክትኣጉር ኣይትኽእልን ኢኻ። ግን ኣብ ውሽጥኻ ዘሎ ነገር ክነድድ እንድሕር ኮይኑ ምስልሳል ጀምር። ስለዚ ብምስልሳል ኢኻ እንታይ ትገብር? ውሽጥኻ ተቀጻጽሎ። እንድሕር ነስተንትን ኮይና ብቃል ኣምላኽ፣ ስለዚ ኩሉ ግዜ እንድሕር ኣሳላት ውሽጥና እንታይ ይኸውን? እንዳተቐጻጸለ፣ እንዳነደደ፣ እንዳነደደ፣ ሽዑ ኣእዳውና፣ ኣእጋርና ኩሉ ሓዊ ኣብ ጥቓና እንታይ ይባል ሰባት ነገራት ክቐርብ ኣይክእልን። ኣታ ሰብ እንታይ ናትና ሓደ ግዜ ሲ ካብ ቸርች ከይደስ ሰላም ኢላ ኣላ ኣብ ኢድካ ሓዊ ኣሎ ኢላትኒ። ሰላም ኣብያትኒ። ኣብ ኢድካ ሓዊ ኣሎ። እታ ኣብ ኢድካ ሓዊ ኣሎ። ገለ ኣለዎ ሓዊ ኣሎ ኢላትኒ። ስለዚ ሰላም ክትብለኒ ኣይደለየትን። ስለምንታይ? ኩሉ ግዜ ሓዊ፣ ብፍላይ መንፈሳዊ ጸልማት ዘለዎም ሰባት ሰላም ክትብሎም ከለኻ፣ እንታይ ክገብሩ ይክእሉ እዮም? ሰላም ክብሉኻ ይደልዩ እዮም። ስለምንታይ? በቃ እቲ ዝርኢኻ ዘሎ እሳት ፈልጥዎ እዮም እሳት። ስለዚ ሓደ ካብቲ ንኣጉረሉ ሓዊ እንታይ እዩ? ክርቢት ምድራዊ ዕንጨይቲ እንተሊኻ ክርቢት የድልየካ ወይ ከዓ ላይተር የድልየካ ክኸውን፣ ኣብ መንፈሳዊ ድማ እንታይ የድልየካ? ምስልሳል የድልየካ። እቲ ወትሩ ኣንድ እግዚኣብሔር ይመስገን። ኣሜን። ክርስትያን ኣብ ውሽጥና ዝኾነ ጸጋ ኣሎ፣ ግን እንዳሰላሰልና መንፈሳዊ። ካልኣይ እንታይ እንዳኾና ኢና ንኸይድ? ልክዕ ምስልሳል ምስ ጀመርና ከምዚ ኣብ ማይ ምጥማቕ ዘሎ ምጥሓል ኣእምሮና እንዳጠሓለ፣ ውሽጥና እንዳጠሓለ፣ ውሽጥና እንዳጠሓለ ሙሉእ ህይወትና እንታይ ይኸውን? በቲ ኮንትሮል መንፈስ እናኾና ናይቲ ቃል መንፈስ ኣብ ውሽጥና እናሓደረ ይመጽእ ማለት እዩ። ይገዝኣና ይጀምር። ኣሜን። ኢየሱስ ክርስቶስ ጎይታ እዩ። ስለዚ ዳዊት ድማ ካልእ ጥቕስታት ብዙሕ ስለ ዘሎ ጥራይ ከጽሕፈኩም ኢና ካልእ ክሓልፍ ስለ ዘለኒ። ስለዚ እንታይ ኢልና ኣሎ? እናሰላሰልና ትእዛዛትካ ኢልዎ ኣሎ። ትእዛዛትካ እንታይ ይገብር ኢልዎ ኣሎ? ንትእዛዛትካ ሲ የሰላስሎ ኣለኹ ወይ ከዓ የስተንትኖ ኣለኹ ኢልዎ ኣሎ ኣብ ካልእ። ትእዛዝ ኣምላኽ ከጽሕፈኩም እየ ጥቕስታት። ስለዚ ትእዛዝ ኣምላኽ ማለት ሲ እግዚኣብሔር እንታይ ክኸውን? ክኸውን ዘለዎን ክኸውን ዘይብሉን ትእዛዝ ኣሎ። ክኸውን ዘለዎ እስኪ በሉ። ክኸውን ከዓ ዘይብሉ ኣሎ። ኣይትስረቕ ተኢልካ ክኸውን የብሉን ማለት እዩ። ከምዚ ኪድ ወንጌል መስክር ተኢልካ ድማ ትእዛዝ ግበሮ ማለት እዩ። ስለዚ ትእዛዝ ኣምላኽ ማለት እንታይ ማለት እዩ? ክኸውን ዘለዎ እስኪ ትእዛዝ ኣምላኽ እስኪ በሉ። እስኪ ንጹህ እዩ በሉ። ድገሙለይ፣ ትእዛዝ እግዚኣብሔር እስኪ በሉ። ንጹህ እዩ እስኪ በሉ። ንዒንቲ ድማ ይኸፍቶ። ኣሜን ብራተይ። ስለዚ መዝሙር ዳዊት ኣለና ኣብ 19 ዓንቶ በልኩ ንሳ ስርዓት ትብል። 19 መዝሙር ዳዊት ጥቕሲ 8 ዘላ ትእዛዝ እግዚኣብሔር እንታይ እዩ? ንጹህ እዩ። ንዒንትኻ እንታይ ገብሮ ኢሉ? የብርሆ ኢሉ እግዚኣብሔር ይመስገን። ኣሜን ብራተይ። ዒንትና ዝበርህ ብመን እዩ? ብትእዛዝ ኣምላኽ። ስለዚ ትእዛዝ ኣምላኽ እንታይ ገብሮ? እሞ ዓይንና ንኸይክፈት ስጋና ዘጎልበና ወይ ጸልማት ወይ ከዓ ምድራዊ ነገር ንኸርኢ ዝገብረና ነገር እንታይ እዩ? ስርዓት ቃል እግዚኣብሔር፣ ትእዛዝ እግዚኣብሔር እንታይ ስለ ዘይንገብር እዩ? ስለ ዘይነሰላስሎ እዩ። ትእዛዝ እግዚኣብሔር ብትኽክል ሓቢርና እንድሕር ኮይና ዓይንና እንታይ ገብረ እዩ? ይኸፍቶ እዩ። ካባይ እንታይ ግበር ኢልዎ? ኩሕሊ ገዛእ ኢልዎ። ሓቀይ? ካባይ በሉ። ካብ የሱስ በሉ። ኩሕሊ ኣሎ እስኪ በሉ። እቲ ኩሕሊ ድማ ቃል ኣምላኽ። ንዒንትኻ መታን ክበርሃልካስ እንታይ ግበር? ካባይ ኩሕሊ ዓድግ ኢልዎ። ስለዚ ረይዎ ትእዛዝ ኣምላኽ እንታይ ክንገብር ክንክእል ኣለና? ከነሰላስል። ትእዛዝ ኣምላኽ ከነስተንትኖ ክንክእል ኣለና። ኣሜን ዶ ብራዘር? እስኪ ትእዛዛትካ እስኪ በሉ። ኣረ ድገሙለይ፣ ትእዛዛትካ እስኪ በሉ። ንዓይ እስኪ በሉ። ንጹህ እዩ፣ እግዚኣብሔር ይመስገን። የንጽሃካ ድማ፣ ይፈውሰካ ድማ፣ ኣዒንትኻ ድማ ይኸፍቶ። ብሰላም ክትነብር ድማ ይገብረካ። ውሽጥኻ ድማ ሕልው ይኸውን፣ እግዚኣብሔር ይመስገን። ስለምንታይ? ንቃል ኣምላኽ ኣስተንትኖ፣ እግዚኣብሔር ይመስገን። ስለዚ ምስትንታን ብሕጽር ዝበለ ገለ ነገር በዚ ክንሪኦ ክንክእል ኣለና ማለት እዩ። ክንጅምር ክንክእል ኣለና። ዮጋ ዝገብሩ ሰባት እንታይ ዝገብሩ? ዮጋ ዝገብሩ። ሃገይ? ዮጋ ኣሎ ሃገይ? ምስ እንታይ ገብሩ? የስተንትኑ እዮም። ግን ምስ እንታይ ገብሩ? ናይ ነፍሲ ሓይሊ ዝበሃል ኣሎ። ናይ ነፍሲ ሓይሊ ሒዞም እንታይ ገብሩ? ዮጋ እንዳገበሩ የስተንትኑ፣ እንዳወፁ፣ እንዳወፁ፣ ካበይ ወፁ? ሙሉእ ብሙሉእ ካብ ገዛ ርእሶም ይወፁ። ሙሉእ ብሙሉእ ካብ ገዛ ርእሶም እንታይ ገብሩ? ይወፁ። ሽዑ ኣበይ እዮም ዝኣትዉ? ካልእ ዓለም። ካልእ ዓለም። ሽዑ ዝኾነ እንታይ ይቕበሉ ማለት እዩ? ዝኾነ ሓይሊ ይቕበሉ። ካብቲ ናይ ጸልማት ሓይሊ እንታይ ገብሩ? ግን ንሳቶም ጽቡቕ እዮም ዝርድኦም። ሰይጣን ሰራቒ እዩ። ካልእ ዓለም እዩ ዘርእዮ። ስለዚ ከምዚ ዓይነት ኣሎ። ዝሓለፈ ናይ ብፁዕ ዝኾነ ሲ ናይ ዮጋ ዝሰርሕሉ ቦታ እዩ። ስለዚ እናስተንተንና ምስ እግዚኣብሔር እንታይ ክንገብር? ሓደ ካብቲ ምስ እግዚኣብሔር ንራኸበሉ ብምስትንታን እዩ። ምስ ኣምላኽና እንታይ ገብርና? እንዳሰላሰልና፣ እንዳስተንተንና እንታይ ገብርና? ምስ እግዚኣብሔር ንራኸብ ኢና። እግዚኣብሔር ክዛረበና ይኽእል እንዳስተንተንና። እግዚኣብሔር እናሰላሰልና ከለና እንታይ ገብረና? ይዛረበና። ድምፂ ይመፅእ፣ እግዚኣብሔር ይመስገን። ኣሜን ዶ ብራዘር? ኣሜን። ስለዚ ሓደ ካብቲ ንዓብየሉ መንገዲ ምንባብ ጥራይ ዘይኮነስ ነቲ ዘንበብካዮ እንታይ ግበሮ? እስኪ ኣሰላስሎ በሉ። ኣሰላስሎ። ኣንብቦ፣ ተረዳእዮ ነቲ ጽሑፍ። ነቲ ጽሑፍ ኣንቢብካ ድማ እንታይ ግበር ሕጂ? ድሕሪኡ ምስልሳል ጀምር። ምስትንታን ጀምር። መዲቴት ግበር፣ እግዚኣብሔር ይመስገን። ብቓል ኣምላኽ ንስኻ እንታይ ግበር? ኩሉ ግዜ ምስቲ ንስኻ እናሓበርካዮ ኺድ። ኣብ ህይወትካ ድማ ናይ ተኣምር ሰብ ኮንካ ክትነብር ኢኻ፣ እግዚኣብሔር ይመስገን። ኣሜን ብራዘር። ናብ ትኾኖ ዘበለ መታን ክቐንዓካ እዩ። ሓቀይ? ናበይ? ናብ ትኾኖ ዘበለ። እስኪ ትኾኖ በሉ። ንሰማይ ተኸድካስ ቀንዓካ፣ ባሕሪ ተሳገርካስ ቀንዓካ፣ ምድሪ ተኸድካስ ቀንዓካ፣ ናብ ኣህዛብ ተኸድካስ ቀንዓካ፣ ናብ ነገስታት ተኸድካስ ቀንዓካ፣ ናብ ትኾኖ ዘበለ፣ ናብ ውግእ ተኸድካስ ቀንዓካ፣ ናብ ትኾኖ ዘበለ መታን ቀንዓካሲ ነቲ ቃል ኣምላኽ እንታይ ግበሮ ኢሉ? ለይትን መዓልትን ኣሰላስሎ፣ ካብ ኣፍካ ኣይትፍለዮ ኢሉ። እግዚኣብሔር ይመስገን። ኣሜን። ኣሜን። እስኪ ምቕናዕ በሉ። ምቕናዕ። ምስላጥ እስኪ በሉ። ምስላጥ። ኣብ ቃል ኣምላኽ እዩ ዘሎ። ኣሜን። ስለዚ ብቃል ኣምላኽ ይሰልጥ፣ ብቃል ኣምላኽ ሓደ እኳ ክኸፍቶ ዘይክእል፣ እስኪ ክኸፍቶ ዘይክእል በሉ። ድገሙለይ። ሓደ እኳ ክኸፍቶ ዘይክእል እስኪ በሉ። ብቃል ኣምላኽ ይኽፈት፣ እግዚኣብሔር ይመስገን። ኣሜን። ብቃል ኣምላኽ ይኽፈት፣ እግዚኣብሔር ይመስገን። ኣሜን። ሰማያት ብቃል ኣምላኽ ይኽፈት፣ እግዚኣብሔር ይመስገን። ምድሪ ሰማያት ብቃል ኣምላኽ ይኽፈት፣ እግዚኣብሔር ይመስገን። በረኸት ብቃል ኣምላኽ ይኽፈት እዩ። ጥዕና ብቃል ኣምላኽ ይጸንዕ፣ እግዚኣብሔር ይመስገን። ኣሜን። ስለዚ ቃል ኣምላኽ ኩሉ ግዜ ካብ ህይወትና ክንፈልዮ የብልናን። ክብሪ ንእግዚኣብሔር ይኹን። ጎይታ ይባርኩም፣ ይባርኸኒ። ከጽሕፈኩም ዘን ጥቕሲ። ኤርምያስ 15:14። ኤርምያስ ክንደይ ኢለኩም? ሶሪ፣ 5 ቁጽሪ፣ 5:14። መዝሙር ዳዊት 119:148። ግብረ ሃዋርያት 10:17። ግብረ ሃዋርያት 10። 17። ዘሌዋውያን 10፣ 17። 19 ዶ 7? 17። 7። ግብረ ሃዋርያት 10፣ 19። ደዋኽ ኣለዎ እስኪ። 7። ኤርምያስ ኣጽሒፎም 20 ሒዝኩም ኣለኹም። መዝሙር ዳዊት 114 7። ሚእትን ክንደይ ዝረከብ? 119፣ 148። 119 እያ ምጃ? 119። 148። ኤርምያስ ጽሒፍኩም ኣለኹም 20፣ 9። ኢዮብ ከ 32፣ 18፣ 20። 32፣ 18፣ 20። 32 ካብ 18 እስካብ 20። ስለዚ ትርዳእና ኣለኩም። ሓንቲ ክልተ ሰለስተ ጥቕሲ ጠቒሰ ክውድእ፣ ነቲ ቃል ኣምላኽ ብእምነት ኣውጆ። ጸጢፉ ጽሓፍለይ። ነቲ ቃል ኣምላኽ ብእምነት ኣውጆ። ድሕሪ ምስልሳል እንታይ ግበር? ኣዋጅ ጀምር። ድሕሪ ምስልሳል እንታይ የድልየካ? ምእዋጅ። ሓደ ብዙሕ ጥቕምታት ኣለዎ። ምእዋጅ ብእምነት እንታይ ግበሮ? ኣውጆ። የሱስ ጎይታ እዩ። ኣውጆ። እስኪ ራእይ 12፣ 11 ዝብል። ክብሪ ንእግዚኣብሔር ይኹን። ራእይ 12፣ 11። ቀዳማይ ቆሮንጦስ፣ ሶሪ፣ ካልኣይ ቆሮንጦስ 4፣ 13፣ 14። ክብሪ ንኣምላኽ ይኹን። ሕጂ እምነት ማለት እንታይ ማለት እዩ? ቃል ኣምላኽ ክንኣምኖ ክንክእል ኣለና። ሕራይ? ስለዚ እንታይ ብለና ኣሎ መጽሓፍ ቅዱስ? ነቲ ዘንበብናዮ፣ ነቲ ዘሰላሰልናዮ እንታይ የድልየና? ምእማን፣ ምእዋጅ ድማ የድልየና። ክንኣምን ክንክእል ኣለና፣ ክንእውጆ ድማ ክንክእል ኣለና። ድሕሪ ምስልሳል እንታይ የድልየና? ክትእውጆ ክትክእል ኣለካ። ምኽንያቱ ኣብ ህይወትካ ናይ ለውጢ እዩ ሽዑ ዝኸውን። ድሕሪ ምስልሳል ካየስተንተንካዮ፣ ካየወሃሃድካዮ ትእውጆ ወላ ሓንቲ ትርጉም የብሉን። ስለዚ እንታይ ይብል ኣሎ? ራእይ 12፣ ሳላ ደም እቲ ገንሸልን ሳላ ቃል ምስክርነቶምን እንታይ ገበሩ ኢሉ? እስኪ ሰዓሩ በሉ። ሳላ ቃል ምስክርነቶም ወይ ከዓ ሳላ ደም እቲ ገንሸልን ሳላ ቃል ምስክርነቶም እንታይ ገበሩ? ሰዓሩ። መጽሓፍ ቅዱስ እንታይ ይብለና ኣሎ? ሰብ ብልቡ ኣሚኑ ይጸድቕ። እስኪ ብልቡ ኣሚኑ ይጸድቕ በሉ። ብኣፉ መስኪሩ ድማ እንታይ ይገብር? እስኪ ምድሓን፣ ምድሓን እስኪ በሉ። ኣብ ኣፍካ እዩ ዘሎ። ቃል ኣምላኽ እንታይ እዩ ዝገብረካ? ሰዓሪ እዩ ዝገብረካ። ስለዚ ብእምነት እንድሕር ኣዊጅካዮ፣ ብእምነት እንተ ተዛሪብካዮ፣ ብልብኻ ኣሚንካ ብኣፍካ እንተ ኣዊጅካዮ እንታይ ትገብር? ምድሓን ኣብ ዙርያኻ ይፍጸም። እግዚኣብሔር ይመስገን። ምድሓን ሰባት ትርኢ፣ እግዚኣብሔር ይመስገን። ምድሓን ህይወትካ ትርኢ፣ እግዚኣብሔር ይመስገን። ስለምንታይ? ኣማኒ መጽሓፍ ቅዱስ ቆሮንቶስ እንታይ ኢልና ኣሎ? ሓደ ዓይነት መንፈስ እምነት ካብ ዝህልወና ንኣምን፣ ስለዚ ድማ እንታይ ንገብር? ንዛረብ። ንዛረብ። እግዚኣብሔር ስሙ ይባረክ። እስኪ ይዛረብ በሉ፣ እግዚኣብሔር ይመስገን። ይዛረብ። ኣሜን ብራዘር። ስለዚ ብእምነት እንታይ ንገብር? ሓደ ዓይነት መንፈስ እምነት። እስኪ መንፈስ እምነት እዩ ዘለና በሉ። ኣማኒ እስኪ በሉ። ብቐጻሊ እዩ ዝዛረብ። ስለዚ ስለምንታይ? ምድሓን ኣብ ዙርያኻ ይኸውን። ስለምንታይ? እቲ ትዛረቦ ዘበለ ምድሓን እዩ ዝኸውን። እግዚኣብሔር ይመስገን። ኣሜን ብራዘር። ስለዚ ሳላ ቃል ምስክርነቶም እንታይ ገበሩ? ሰዓሩ ይብለና። ብምንታይ? ብኣፍና ንምስክሮ ነገር። ሰማይ ከይዱ ዘምጻለይ መን ኢኻ ይብል። ዘዳግም 30፣ 11፣ 15። ቅልጥፍ ኢልኩም። ዘዳግም 30። ኣንበል እዚኣ። ካብ ፍቕሪ ክንደይ? 11 እስካብ 30። ናይ 30 ካብ 11 እስካብ 15። እዚ ኣነ ሎሚ ዝእዘካ ዘለኹ እዚ ኣነ ሎሚ ዝእዘካ ዘለኹ ትእዛዛት ንኣኻ ኣዝዩ ዝሸግር ካባኻ ቃል ኣምላኽ እስኪ በሉ። ኣይኮነን እሞ። ድገሙለይ። ቃል ኣምላኽ ኣውጅለይ። ቃል ኣምላኽ እስኪ በሉ። ቃል ኣምላኽ ንዓይ ዘሸግር ዘይኮነስ በሉ። ንዓይ ዘሸግር ካብ ዘይኮነስ ሽግር ግን የውጻኒ። ኣሜን። እዚ ኣነ ሎሚ ዝእዘካ ዘለኹ ትእዛዛት ንዓኻ ዘሸግር ነገር ኣይኮነን። ዘሸግር ኣይኮነን። ቃል ኣምላኽ ግን ካብ ሽግር እንታይ ይገብረካ? የውጻካ። ምኽንያቱ እንታይ ይብል? ቃሉ ልኢኹ ካብ ጎዳጉዶም እንታይ ግበሮም ይብለና? ኣውጾም። ወይ ከዓ ቃሉ ልኢኹ ፈወሶም፣ ካብ ጎዳጉዶም ድማ እንታይ ግበሮም ይብለና? ኣውጾም። ቃል ኣምላኽ እንታይ ዝገብረካ? የውጻካ። ኣሸጋሪ ይኮነ ቃል ኣምላኽ። ዛትስ ዋይ እግዚኣብሔር ተዛሪቡ ኣሎ። እዚ ቃል ኣምላኽ ዝነግረኩም ዘለኹ ሎሚ ንዓኻትኩም ዘሸግር ኣይኮነን። እዚ ዓይነት ትእዛዛት ዝህበኩም ዘለኹ ንዓኻትኩም ዘሸግር ኣይኮነን። እሱ ግን ካብ ምንታይ የውጻካ እስኪ በሉ? ቃል ኣምላኽ እስኪ በሉ? ካብ ሽግር የውጻካ እስኪ በሉ? ሰዓሪ ይገብረካ፣ ዝዓጽዎ ነገር ኩሉ ድማ ይኸፍተልካ። ኣሜን። ስለዚ እንታይ ይብሎ? ካብ ሰማይ ቀጽለለይ እስኪ። እዚ ኣነ ሎሚ ዝእዘካ ዘለኹ ትእዛዛት ንኣኻ ኣዝዩ ዘሸግርን ካባኻ ዝረሓቐን ኣይኮነን እሞ። ካባይ ዝረሓቐ ኣይኮነን በሉ። ኣብ ሰማይ ዝድይበለይ ዘምጽኣለይን ንኽገብሮ ኸኣ ዘስምዓና መን እዩ ከይትብል ኣብ ሰማይ ኣይኮነን። ርእይዎ፣ ናብ ሰማይ ከይዱ ቃል ኣምላኽ እሞ መጺኡ ዘስምዓኒ፣ መን ኢኻ ዘስምዓና እሞ ክንገብሮ ከይትብልሲ፣ ቃል ኣምላኽ ኣበይ ኣይኮነን ዘሎ? ኣብ ሰማይ። ኣብ ሰማይ ኣይኮነን ዘሎ በሉ። ኣብ ሰማይ ኣይኮነን። ረድኤተይ እስኪ በሉ። ኣብ ልበይ እዩ ዘሎ እስኪ በሉ። ቃል ኣምላኽ እስኪ በሉ። እግዚኣብሔር ይመስገን። ሰማይ ከይዱ ዘምጽኣለይ ከይትብል፣ እቲ ናይ ምድሓን ቃልካ፣ እቲ ናይ ምስጋር ቃልካ፣ እቲ ናይ ፈውሲ ቃልካ፣ እቲ ናይ ረድኤት ቃልካ፣ እቲ ናይ በረኸት ቃልካ ሲ ኣብ ሰማይ ኣይኮነን ዘሎ። ቃል ኣምላኽ እስኪ በሉ። ኣብ ልበይ ይነብር እስኪ በሉ። ኣብ ጥቓይ እስኪ በሉ። ኣብ ኣፈይ እስኪ በሉ። ኣብ ሰማይ ካብ ጸኒዑ ይነብር። ኣብ ሰማይ ናይ ቃል ኣምላኽ ጸኒዑ ዘሎ እምበር ኣበይ ኣይኮነን ዘሎ፣ ኣብ ሰማይ ኣይኮነን ዘሎ ቃል ኣምላኽ። ስለዚ እቲ ናይ ምድሓን ቃልና ሲ ሰማይ ከይዱ ዘምጽኣለይ ከይትብል ሲ ኣብ ሰማይ ኣይኮነን ዘሎ። ስግር ባሕሪ ከይዱ ዘምጽኣለይ ከይትብል ኣብ ስግር ባሕሪ ኣይኮነን ዘሎ። እቲ ቃል ኣምላኽ ሲ ኣብ ልብኻን ኣብ ኣፍካን ኣብ ጥቓኻን እዩ ዘሎ። ኣሜን ብራዘር እዩ። ስለዚ ቃል ኣምላኽ እቲ ናይ ምድሓን ቃልና፣ እቲ ናይ ዘሳግረና ቃል፣ እቲ በረኸት ዝእትወና ቃል፣ እቲ ቃል ኣምላኽ እስኪ በሉ ብውሕስነት ክነብር ይገብረኒ። ኣሜን። በቃ ውሑስ ህይወት ክህልወካ ቃል ኣምላኽ እዩ ኣብ ዙርያኻ ሓጹር ዝኾነካ። እግዚኣብሔር ይመስገን። ቀጽሪ ዘፍርስ እስኪ በሉ ተመን ይነኽሶ። ተመን ይነኽሶ። ስለዚ ቃል ኣምላኽ እንታይ ናትና ቀጽሪ እዩ። ድሕሪ እቲ ምፍራስ ቀጽሪ ድሕሪ ኣሎ ተመን ኣሎ። ኪኖ እቲ ቀጽሪ ተመን ኣሎ። እግዚኣብሔር ይመስገን። ስለዚ እና ናይ ምድሓን ቃልና እንታይ ክንብል ከለና እቲ ቃል ኣምላኽሲ ኣብ ልብኻን ኣብ ኣፍካን ስለ ዘሎ እንታይ ግበሮ? ኣውጆ። እግዚኣብሔር ይመስገን። ኣሜን ብራዘር። ስለዚ ኣሰላስሎ፣ ብእምነት ድማ ተዛረብ። እግዚኣብሔር ይመስገን። ኣማንስ በሉ ብእምነት ይዛረብ። እግዚኣብሔር ይመስገን። ኣሜን ብራዘር። ከም መጠን እምነትኩም። እግዚኣብሔር ይመስገን። ከም መጠን እምነትካ ይብለካ። ሓቂ ከም መጠን እምነትካ። እምነትካ ሲ እንታይ ክገብረካ ይኽእል? ኣኽራናት ከይተረፈ ተግዕዝ ትኽእል ኢኻ ኣማኒ ኮንካ። መዝሙር፣ ሶሪ፣ ሕዝቅኤል 30 ዝሓለፈ ሰለስተ ርኢና ኣለና። 37 ንርኣዮ። 37 ጸሓፍዎ እሞ ካብ 1 ዘሎ ርኣይዎ ባዕልኻትኩም። ሕራይ? ኣብኡ ከሎ ክዛረበ እዩ። ሕዝቅኤል 37። ምዕራፍ 3 ንሕዝቅኤል እንታይ ኢልዎ? ነቲ ጥቕሉል መጽሓፍ እንታይ ግበሮ ኢልዎ? ብልዓዮ። ሓቀይ? ምዕራፍ 3 ርኢና። ሕጂ 37 ኢና። ብዝሓለፈ ነቲ ጥቕሉል መጽሓፍ እንታይ ግበሮ ኢልዎ? ብልዓዮ ኢልዎ። ኣብ 37 ምስ መጸ ግና እንታይ ኢልዎ? ከምዚ ኢልዎ። ኣብ እግዚኣብሔር ስም ብመንፈስ እንታይ ከም ዝገበሮ ከም ዘውፅኦ፣ ኣብ ዓጻጽምቲ ዘለዎ ቦታ ድማ እንታይ ከም ዝገበሮ ከም ዘቖሞ። ኣታ ወዲ ሰብ፣ እዚ ዓጻጽምቲ እዚ ሲ ህያው ክኸውን ዶ ይኽእል እዩ ኢልዎ። እግዚኣብሔር ንስኻ እንታይ ትገብር ትፈልጥ እዩ። ድሓር እንታይ ኢልዎ? ኣብ ልዕሊ እዚ ዓጻጽምቲ እንታይ ግበር? እስኪ ተነበ በሉ። ተነበ። በየናይ? በቲ ኣብ ምዕራፍ 3 ዝበልዖ ቃል። ኣብ ምዕራፍ 3 ጥቕሉል መጽሓፍ ኣብሊዕዎ፣ 37 ድማ እንታይ ግበር ኢልዎ? ብእምነት ኣብ ልዕሊ ዓጻጽምቲ እንታይ ግበር? ኣውጅ። ኣውጅ እስኪ በሉ። ስለዚ ኣውጅ ይብለሎ። ህዝቅኤል እኮ ዋላ ሓንቲ ተግባር ገረ ነገራት የለን። ግን እንታይ ኢልዎ? እቲ ዝበላዕካዮ ኣብ ምዕራፍ 3 ሲ ናይ ህይወት ቃል። እግዚኣብሔር ይመስገን። ኣሜን ብራዘር። ቃል ኣምላኽ ናይ ህይወት ቃል። እግዚኣብሔር ይመስገን። ኣውጅ ኢልዎ። እግዚኣብሔር ይመስገን። ኣውጅ ኢልዎ። ርእይዎ። 37 ዓጻጽምቲ ኣርእይዎ እግዚኣብሔር። እግዚኣብሔር እስኪ በሉ። እስኪ ናይ ዘመነይ ህዝቅኤል እስኪ ኣነ በሉ። ኣይኮንኩም እንዲሁ። እስኪ ናይ ዘመነይ ህዝቅኤል ኣነ በሉ። እንታይ ማለት እዩ? ነቲ ቃል ኣምላኽ ዝበልዐሲ ኣብ ልዕሊ እቲ ዓጻጽምቲ እንታይ እግዚኣብሔር መጀመርያ ብልዓዮ ክብሎ ከሎስ ነቲ ዝሞተ ነገር ህያው መታን ክገብር እዩ እግዚኣብሔር እንታይ ኢልዎ? ነቲ ዓጻጽምቲ ይብልዓዮ። ሽዑ እንታይ ኢልዎ? ኣብ ልዕሊ እዚ ዓጻጽምቲ ተነበ ኢልዎ። እግዚኣብሔር ይመስገን። ሎሚ እስኪ በሉ ናይ ትንቢት መንፈስ ኣብ ልዕለይ ክመጽእ እዩ። በቲ ኣብ ውሽጠይ ዘሎ ምልኣት ድማ ክንበ እየ። ኣሜን ብራዘር። ኣብ ውሽጥኩም ዘለካ ክትድርበይ ይደልየኩም እግዚኣብሔር። ስለምንታይ? ብልዓዮ ክብሎ ከሎ ህያው ዝገብር ቃል ኣምላኽ ኣብ ውሽጡ ስለ ዘሎ እዩ። ወይ ከዓ ኣብ ውሽጡ ክብሎ ከሎ ሲ ሽዑ እንታይ ኣለና? ሕዝቅኤል ድማ ኣቱም ዓጻጽምቲ ቃል እግዚኣብሔር ስምዑ፣ ካብ ዘለኹሞ ተመራመሩ እናበለ ብቃል ኣምላኽ ምስ ተዛረቦም ኩሉ ዓጻጽምቲ ዓጽሚ ናብ ዓጽሚ እስኪ በሉ ፍንሕንሕ ድማ ኮነ። እግዚኣብሔር ይመስገን። ፍንሕንሕ ኮነ። ፍንሕንሕ ኮነ። እግዚኣብሔር ስሙ ይባረክ። ኩሉ እንታይ ኮይኑ ፍንሕንሕ ክብል ጀሚሩ። እግዚኣብሔር ይመስገን። እስኪ ካብ ትንቢት ማለት እስኪ በሉ ክልተ ዓይነት እዩ ዘሎ። ሓቀይ? እቲ ሓደ ብእምነት ትእውጅ ኣሎ፣ ሓደ ከዓ እንታይ ኣሎ? ካብ እግዚኣብሔር ተቐቢልካ ትዛረቦ ነገራት ኣሎ። ግን ኣብ ልዕሊ እቲ ዓጻጽምቲ ተነበይዎ። ስለዚ ኩሉ ግዜ እንታይ ይደለና እግዚኣብሔር? ብእምነት እንንበ ሰባት ክንከውን ይደለና። እግዚኣብሔር ይመስገን። ሓደ ካብቲ ትንቢታዊ መንገዲ እንታይ? ብእምነት ኣብ ልዕሊ ሰብ፣ ኣብ ልዕሊ ኩነታት እንታይ ምግባር? ምእዋጅ ማለት እዩ። ከምቲ ቃል፣ ከም መጠን እምነትካ ክኸውን ኢልካ ምዝራብ ማለት እዩ። ስለዚ መጽሓፍ ቅዱስ ከምዚ ይብለና፣ ሕዝቅኤል ነቲ ዓጻጽምቲ ክንበዮ ምስ ጀመረ፣ እቲ ዓጻጽምቲ ብምሉእ ፍንሕንሕ ክብል ምስ ጀመረ፣ ደሓር ድማ ህይወት ክኣትዎ ከሎ ክርኢ ከሎ፣ ኢየሱስ ክርስቶስ ጎይታ እዩ። ስለዚ ኣማኒ ሰብ ክንከውን ክንክእል ኣለና። ናባይ ግበሩ፣ እንታይ ዝበሃል፣ ናብኡ ይተጠምቱ። ስለዚ ሳላ ቃል ምስክርነቶም እንታይ ገበሩ? እስኪ ሰዓሩ በሉ። ግደፍ፣ ግደፍ፣ ግደፍ። ስለዚ እንታይ ንገብር ኣለና? ብእምነት ክንእውጅ ክንክእል ኣለና። ብእምነት፣ እስኪ ብእምነት በሉ። እሞ ኣማኒ ድሕሪ ምስልሳል እንታይ ክኸውን ኣለዎ? ኣዋጅ ክጅምር ክትክእል ኣለካ። ድሕሪ ምስልሳል ኣብ ውሽጥኻ ምስ ተዋሃደ፣ ቃል ኣምላኽ ካይወሃድካ ኣይትኣውጆ። ቃል ኣምላኽ ካይወሃድኪ ኣይትኣውጆ። ቃል ኣምላኽ ምስኡ ካይሰመርካ ኣይትኣውጆ። ስለምንታይ? ትእውጆ ነገር ዋላ ሓንቲ ትርጉም የብሉን። ስለምንታይ? ብህይወትካ ዝሓለፈ ቃል ኣይኮነን ትዛረብ ዘለኻ። ቃል ኣምላኽ ስለ ዝፈለጥካ ኢኻ ትዛረብ ዘለኻ። ብህይወትካ ዝሓለፈ ማለት ግን ምሳኻ ውህደት ዝፈጠረ፣ ኣብ ዓጻጽምትኻ ዝኣተወ፣ ኣብ መንፈስካ ዝኣተወ፣ ምሳኻ ሕብረት ዝፈጠረ፣ ሽዑ ክትእውጅ ከለኻ ነገራት ኩሉ እዩ ዝገራረብ። እግዚኣብሔር ይመስገን። ኣሜን ብራዘሪ። ኣሜን። ስለዚ ጻድቕ ኢልና መጽሓፍ ቅዱስ ብኣፍካ ኢኻ ትኹነን እስኪ በሉ። ማቴዎስ ከምኡ ኢልና 12፣ ብኣፍካ ኢኻ ትኹነን፣ ብኣፍካ ኢኻ ድማ እንታይ ትገብር? እትጸድቕ። ስለዚ ኣብ ኣፍና እንታይ ኣሎ ማለት እዩ? ስልጣን ኣሎ። እግዚኣብሔር ይመስገን። ሞትን ህይወትን ኣበይ? እስኪ ስልጣን መልሓስ በሉ። እሞ እግዚኣብሔር ሞት ህይወት ኣሎ እዚ፣ ሞት ድማ ኣሎ እዚ። ኢየሱስ ክርስቶስ ወይ። ስለዚ ኩሉ ግዜ ብእምነት ክንእውጆ ክንክእል ኣለና። ስርዓት ክንገብሮ ክንገብሮ። እንታይ እዩ? ንመጽሓፍ ቅዱስ ታግበሮ፣ ኣንብቦ፣ ኣሰላስሎ፣ ኣውጆ። ኣሜን። ኣውጆ ብእምነት እመን። ውሽጥኻ ነቲ ቃል ኣምላኽ እመኖ። ከይኣመንካ ኣይትዛረቦ። ኣብ ውሽጥኻ መጀመርያ ተወሃሃዶ፣ ድሓርካ እንታይ ትገብሮ? ሙሉእ እምነት ኣብቲ ቃል ይሃልኻ። ኣብቲ ቃል ኣምላኽ እንታይ ይሃልኻ? ሙሉእ እምነት። ሽዑ እንታይ ግበሮ? ኣውጆ። ሽዑ እንታይ ግበርካ? ካብቲ ቃል ተላዕለ ሰዓርቲ ክትከውን ኢኻ። ክብሪ ንእግዚኣብሔር ይኹን። ስለዚ ነዚ ይመስል ዝመጽእ ዘሎ ንውግእ ተዳሎ ዝብል ክርኢ ኢና። እግዚኣብሔር ይባርክ።